እፀ
ወላ አንበቦ ከማ
ምንዳቤ ወግፍ ዘከማቺ በውስተ ኩሉ ዘረከቦ ከማዘን ወተሰዶ ሶበ በኩለየ
ረከቦ ረዮ ለይብጂ አይነን ሃለፈ ክረምት ቆመ በረከት ተሰርገ ወት ምድር በስነ ጽጌያት ለመራውያት ብሎ መራት ወልድ ሆዬ ወረደ ውስተ ገነት አይኑ ዘተገብረ ፈውስ እንበላት ትወለድ ድንግል እምቤተ ክህነት መድኃኒተ ዓለም ኮነ ደመ ወልድኪ ክርስቶስ እሰግድ ለታምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ እሰግድ ለተአምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ በቅርስ እሰግድ ለተአምርኪ በአብራከ ሥጋ ወነፍስ እሰግድ በአብራከ ሥጋ ወነፍስ በከመ
ሥጋ ወነፍስ
ሥጋ
ስጋ
ተኮነ ለአሕዛብ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ ኮነ ለታምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ በከር መስቀል ኃይልን መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህዱን ይነስ አመን ወእላ አመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር ለለመዱ ስብሐተ መድኃኔ ዓለም ተወከፍ ታቅረብ ኩንስቲተ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትቅትል ሞተ ዘሰተይከ
ከርቤ አሙደ በሞት እዚአከ ከመ ትክል ሞተ ከርቤ ከርቤ ከመ ትክል ሞተ
ተወከ
ሰማይ ወምድር በ
ጸሎተነ ውስተ ንዋየ ሰማይ ወስእለተነ ከመ መዓዛ ሰናይ ተወከብ ወስእለተነ ከመ መዓዛ ሰናይ ወከመ ዕጣን በቅድሜከ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትሕል ሞት ሰላም ለስዕር ተስጋግ ለተኦፎ ስቃይ ዘአጽነን ወለርእስከ ሰላም ከመ ይቤዙ ችያነ መድኃኔ ዓለም ክርስቶስ እግዚእ ኮንከ ሕፃነ ፈርሃ ወደንገጸ በከየ ወሐዘነ ከይሲ ዘአሳታ ለሔዋን እምነ ሰላም ለገጽህ ዘይቀትል በድንጋጤ ዘምስለ ቀራንብት ክልኤ እልወ ወአማቴ መድኃኔ ዓለም ዘኮንከ ባህረ ኃጢአት ገሳጼ አድኅነኒ በኪዳንከ እምእቶነ እሳት ወእፄ መልሳኖ በሊ ወዝሁል ማሴ ሰላም ለአዕይንቲከ
ወለእዝንከ ሰማይ እንዘ ላዕለ ጭሩብ ትነብር ወከርሰ ቀላያት ዘትርየ መድኃኔ ዓለም ክርስቶስ ነፍሰ ሲአያት አኮኑ እግዚእየ እግዚአብሔር መዋይ ዘታበቅ ቁልሳይረ ወባሕረታዊ ሰላም ለመላቲክ ለተወግቦ ስቃይ ዘአጽነና ወለከናፊሪከ ሰላም ዘያስተፈስሐ ህሊና መድኃኔ ዓለም ክርስቶስ ዘቆምከ በአውደ ቀያፋ ወሐና ገዝወኒ በመስቀልከ በከመ ሰማይኮ ዜና ምንተ ይበቋከ ዘዚአየ ሙስና ሰላም ለከ ናፈሪት ወለአፎከ ዘትመ ከመ ወይን ከራሚ ምረረ ሐሞት ፍጹመ መድኃኔ ዓለም ክርስቶስ ዘትገብር መድምመ ተማኅፀንኮ በኪዳንከ ያስማኒ መርገም አመ በዳሬ ዕለት ትመጽእ ዳግመ ሰላም ለከ ናፍሪከ ወለአፉከ ዘጥዕመ ከመ ወይን ከራሜ ምረረ ሐሞት ፍጹመ መድኃኔ ዓለም ክርስቶስ ዘትገብር መድምመ ተማኅፀንኮ በኪዳንከ ኢታስማኒ መርገም አመ በዳሬ ዕለት ትመጽእ ዳግመ ተማኅፀንኮ በኪዳንከ አስማኒ መርገመ አመ
አስምዓኒ ክርስቶስ እንተ ተማጸንኮ በኪዳን አንከ ኢታ አጽምዓኒ መርገመ ጽዳ አግ መዳኔ
ሐሞት ክርስቶስ እንተ ዳግም
ጊዜ ቀትር ጦም ጎርያሁ ከመ ወይን መዓዛፍሃ ከመ ወይን
አይቴ ጊዜ
መርገም አመ መድኃሬ ዕለተ መጽእ ዳግመ ቦኑ ኢትክል አድኅኖ እድየ ወቦኑ ዘኢይሰምዕ በእዝንየ አክብሩ በዓልየ ወሁሩ በሕግ ትበሉ እምበረከትየ ፍሬ ተግባርየ ይቤ እግዚአብሔር። ሰላም ለቃልከ በዲበ መስቀል ዘከልሃ ወለስንፋስከ ህቱም ጊዜ ሰቀሉ ካሚሃ። መድኃኔ ዓለም ስረይ ኃጢአትየ ብዙኃ ወኢታማስና ለነፍስየ ጸናክ ጸኒሃ እምድረ በላይኩ ሥጋከ ንጹሐ። ሰላም ለጉሬክ ክቡር ወሉል ወለልሳንከ አይሁድ ዘሳቡ ወበሀብል። መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኩከ በእንተ ማርያም ድንግል እስመ የርአልቦን በሌከ ቃል። ሰላም ለመላእክት መስቀል ወለዘባነከ ክቡር በዘባነ ችሩብ ዘተላዕለ። መድኃኔ ዓለም ክርስቶስ ዘይታምር በቀለ ተማጸንኮ በጻድቃኒከ እስመ ወሀብኮሙ ቃል ዘጸውዐ ስመክሙ እምይእዜሰ። ሰላም ለእንግዳክ ዘሐፃውንተ መስቀል ዘሐቀፈ ወለጽንከ ሰላም ከመ ይቤዙ አእላፈ። መድኃኔ ዓለም ሀበኒ ለስብእናየ ምዕራፈ አጽራረ ነፍስየ ይጻረሩኒ ዘልፍ በአጻረ በራቤታ ለሲኦል ይኩን መንጸፈ። ሰላም ለአይዳዊት በውሒዘ ደም ጥሙቅ ወለመዝራዕትከ ዘይቀትል ጋኔነ ቀትር ወድድቅ። መድኃኔ ዓለም ክርስቶስ ፍጻሜ ስምረት ወጻእክ ጊዜ ተቈልቈለ ደመገቦከ ከመብረቅ ዜናከ ተሰማ ባሕረ ወሰን። ሰላም ለኩርናእከ ወለእመትከ ማዕድም እምዲበ መስቀል ተሰብሃ መንገለ ይምን ወጽግም። እስእለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም። ሰላም ለእራህከ ዘተወክፈ ስቃያ ወለአጻብዒከ አስር አለማተ ኩሉ ኬንያ። ለሔዋን እምነ ከመዳሰስ ርጀጋያ አንተኑ ክርስቶስ ለነፍሳት ምስካያ ወአንተኑ መድኃኔ ዓለም ለዓለም ፀሐያ።
ሰላም ለአጽፋረ እዴከ ቅዱሳት ዘበላዕል ይሆን ተጽፋ ትእዛዛተ ኦሪት ቃላ መድኃኔዓለም ክርስቶስ ታየኒ ለምንት ወፎ ይብልዋ ለነፍስየ በከመ ይቤ ዳዊት እንዘ ስለከ አምላክየ በኩሉ ሰዓት ሰላም ለገቦከ አንተ ስልትካ ወለከርስከ ዘኮነ ፍናን ዓለም ናዛዜ መድኃኔዓለም ክርስቶስ ሙላ ምሕረት ከመተከ ከዚ ቃለ ምሕረትከ ታሰማኒ ማእዝየ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ መንፈሳዊ መድኃኔዓለም ክርስቶስ ሕፃን አረጋዊ እፎ ቀሰፉከ ካህናተ ይሁዳ ወሌዊ ለአውደ ጲላጦስ መስፍን ከመ ገብረ አላዊ ሰላም እብ ለኩልያትከ ክልኤቱ መንገለ ለፍየ ወለፍየ ከመ ወራግሃ ዘይሃቱ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሳት ሕይወት እግዚኦ እግዚኦ ይንጥፋ በከንቱ ሰላም ሰላም ለህሊና ከጸዳለ ምስራቅ ወምዕራብ አዲ እምሰሜን እስከ ነደቡ መድኃኔዓለም ክርስቶስ ዘትነብር በላዕለ ችቦር ዘወረድከ መንገለ ምድር መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ሰላም ለአማእቲከ ወለንዋየ ውስጥከ ቅዱስ ለኃጥእ ብእሲ ቀዳሴ ሥጋ ወነፍስ አድኅነኒ እምደመ ዓለም በባይስ እስመ ይሬ አልቦ ንበሌከ ክርስቶስ በሰማይ ወበምድር በባሕር ወበየብስ ሰላም ለህንብርትከ ግብረ መንፈስ ቅዱስ ዘአተቦ መልዕልተ ቅዱስ ጸልቦ መድኃኔዓለም ክርስቶስ አትነንም ተመንድቦ ዋጋም የታቦከ አመ ይገብር ከብካቦ እስመ ዘእንበሌከ ባዕድ ዘአምር አልቦ ሰላም ለሃብከከ ኃይለ አርያም ዘቀነት ወለአውቅያጺከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔዓለም አንተ ጊዜ ውረትየ ምስል እስመ ፍኖተ ጽድቅ ለገሞራ ያምር አንተ ሰላም ለአብራጂክ ደመ ቅንዋት እለለብሰ ምስላይ ጋር ክልኤቱ ውስተ ብሔረ ሞት አመ ፈለሱ መድኃኔዓለም ክርስቶስ ቃለ ዚአከ ዘኢየሱስ ናናግየ ታንሶስ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮና ከፍጻሜ ፍቅር ወሰላም ዘወረድ ከታይተ ለቤዝወ ኩሉ ዓለም ክርስቶስ ኃይለ አርያም እፎ እፎ አዙከ ድካም ወሕማም በፀዊረ መስቀል ክቡር ከመ ገብር ድጉስ ሰላም ለመከየድከ
በቅጥራታ ሐጺን ልኩ እንበለ አበሳ ወጀጋይ ገባሬ መላእክት ወሰብ መሐረነ ሊተ እግዚአብሔር እግዚ ጊዜ ምጽአትከ በዕለተ ፍዳ ጽኑ እስመ አልቦ ዘከማከ በቅድሜከ ሰላም ለአጻብዕከ ለጻምዕ ወሀፍ ወለአጽፋረ እግርከ ሰላም በፍናይ ባን ዘይታቅፎ መድኃኔዓለም ክርስቶስ ዘይትረከብ ምዕራፉ ለዳዊት በቁርከ በከመ ይቤ መጽሐፉ ጻምዕ ባልዕ ኃዩ ለዝልፉ ሰላም ለቆም ከዛከምዎ በአውድ ተጋቢዮሙ ደርገ በቀራንዮ አይሁድ መድኃኔዓለም ክርስቶስ ይታበኒ ለባዕድ ዘስእለከ በልሳነ ሥጋ ክቡር ስማሮ ዘከማከ በቋይ ዘመን ሰላም ለመልክዕከ ዘተጠምቀ በደሙ ለጻድቃን አኮ ለበዛሃጣን ዳኢሙ መድኃኔዓለም ሀቤከ እገይስ ለለገሰሙ እስመ ሰማይኮ ሂሩተከ በከመ ትቤ ቀዲሙ በላይ ለመስቀል አባ ስረሎ ሰላም ለጻተ ነፍስክ አመዲ በመስቀል ቆም ወለበድነ ሥጋ ከሞት እንተ ያጤሁ መድኃኔዓለም ክርስቶስ ከመ ትቤዝ አሚሃ ግዝየጻየጸን ወርኒ ተመስል ሰላም ለግንዘተ ሥጋከ ዘመዓዛሁ ጽጌረዳው ለመቃብሪ ከዘኮነ ኢየሩሳሌም በአውዳ መድኃኔዓለም ክርስቶስ በቅንዓተ ሰይጣን ወይሁዳ ሞትከ ወተቀበርከ ሀበይተ ቀብሩ ለሔዋን ውሉዳ ሞትከ ወበርከ በመቃብረ ኢስንግዳ ሀበይተቀብሩ በርከ በመቃብረ ሀዴ
ክርስቶስ በቅናት ክርስቶስ በቅንዓተ ሰይጣን ክርስቶስ በቅንዓተ ሰይጣን
ዘይት
ይሁዳ
ጸለየ በእንተ መስቀል መጻ መዓዛ ሰናይ ወተሰባ መሬታዊ ዳሰ ሞትከ ወተቀበርከ በመቃብረ ሐዲስ እንግዳ ሀበ ኢተቀብሩ ለሔዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስምዑ ገብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎ ለአዳኢከ አርኅዉሃት ርግዘተ ገወየ ተራእይልኝ ሰላም ለትንሣኤከ ከመ ዘንቃዕ እምነዋም መንክራቲሁ ዘውኮኑ እንበለ መስፈርት ዋግ መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነነ እምዘላይ ርጉም ዘስለካነ ገብርከዱ ሰላም ለእርገትከ በዘባነ መብረቅ ወነጐድጓድ ከመ ትፈንኡ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዋሕድ ቤሎከ ለለይለቱ ሰማያት መንግሥቱ ዘለዓለም ወምኵናኑኒ ለትውልደ ትውልድ ሰላም ለዕርገትክ ዘፈጸመ ቃሉ ወለምጽአትከ ከዋላ ተያስተጋብእ ኩሎ እምኀበ አቡከ ከክርስቶስ መንበረ ስብሐት ዛሎ አውረድከ
መንፈስ ቅዱስ በአምሳለ ነፋስ ዋሉ ሶካትያት ያዊ ወያርም ኃይሉ አልቦ እምሰብ ዘከመ አበሳ ኃጢአት ገባሪ ወአልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ጎቦከ ኃጢአት ያስተስ አመለኮንኖ ዓለም ትመስዳር አቄርብ ወትረ ስብሐቲከ በሕማም ወበጻዕር በብካይ ወበጋራ መድኃኔ ዓለም ክርስቶስ ያሰማጦም አስተዳሉ ሲሳየ በገዳም ወደ ዘስለከ በልሳን ገብር ከህሶ አስማአኒ በእዝንከ ወተወከፈኒ በእዴከ ነገረ ሰቀቃው እጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ቆምከ በእንቲአነ ዘአምላክ ተረከ ዘገቦከ ኦ ሊቀ ካህናት ከመ ፈራቂ ወፈያት ወሉደ ራሔል ወርያ አሰሩከ በድኅሪ መድኃኔ ዓለም ክርስቶስ ዘተወልከ በእንቲአነ ረገዙከ በኲናት ለነጾ ሥጋከ ከደን ወመሬት ኦ ክርስቶስ ዘአቆሙ ከቅድመ ገጽ ጥቡአነ ልብ ሐራ እንበለ ሕጸት እግዚአብሔር ዘሴና እግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዕፅነ ወዞን ተማኅፀንኩ በሳተ ነፍስከ በጊዜ ተስዓቱ ሰዓት አማስተዩ ከቢአ ዘምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከሶ መቃብራት እስከ መልአከ ሲኦል ፈራ ወደንግጽ ጾሞት ተዘከረኒ እግዚኦ በመስቀልከ መድኅን በከመ ተዘከርኮ ለፋታዊ መድኃኔ ዓለም ኖላዊ ቀበኒ ከመ ብንተ ዓይን ለብእሴሆሙ ወለብእሴ ናዘዘኒ እግዚኦ በውዳሴከ ኦ ዘአፀውር ከማመዚያነዮም በተቀንወ እድ ወእግር በቀራንዮ ገዳም ወደባርዩ ለአብ መድኃኔ ዓለም አድኅነኒ ያከማ ማመስጋ ጽኑዕ ወእሞት ዳግም
ዜና ሞትክ ዘነጸረ በአይኑ ወዘሰምዐ በእዝኑ መድኃኔ ዓለም ክርስቶስ ዘትብል ልሳኑ ባርኮ ወቀድሶ ለመልከ ጼዴቅ ካህኑ ወበላዕሌው መንፈሰ ቀበኑ ዘጸውዐ ስምክ ወዘገብረ ተስካረ ከበዕለተ ፍዳ ኢይኩን በከ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቁ ተሞቂያከ ፍታት ወበሞትከ ሙታነ አንሣእከ ለኃጥእ ምግባር ገብርከ ዘርቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ ዳድሃልያ ዓለም ክርስቶስ አድኅነነ እሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለወርቋን ልብስ ሶስት ቅዳሴ ሥጋው ነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ማህሌትና ማህሌት መላእክቶም ተቀበልካ ተቀበለልና ዝዕለት እዚ ስለና ንሕና ህይወት ክንረክብ ዝሞት እንትካልና ንሕና ቁስልና ክሓዊ ዝቆሰልካልና እናዘከርና ቤትካ ተረኺብና ኣለና እሞ ከምቲ ብየማንካ ተሰቕለ ስፍታ ዘከርካዮ ንኩልና ድማ ኣብታ ትመፅእ መንግስትኻ ዘክረና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ውግእን ወረውግእን ኣርሒቅካ ድማ ሰላምን ህድኣትን ርግኣትን ምሕረትን ኣውርደልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ፈቃድካ ኣብ ሰማይ ከምኡ ድማ ምድር ይሁን ናይላት ገራና ሎሚሆም በለና ሰና ህደና ከፍዋድና በረፈተና ይትልና መንግስትን ኃይልን ክብርን ዘላለምነት ከሙሜን ኦዝቴ ማርያም ናይ ቅዱስ ገብርኤል ሰላምታ ሰላም ለክ ህልና እግዚአብሔር ተዋት ወይ ተሰራውስ ስሪካ አንስ ብርክት ይፈከር ወመደሰጋ እግዚአብሔር መሰይዎስ ኦፍሰት ደስበል አጥያና ሰረና ነፍት ወድ ኢየሱስ ክርስቶስ እንታና ምህረት ለምንልና አሜን።
أحلفكن مأكل أسات وماي وأوصائكن واستأرفت أبوء بيتك مثل مبائيه أحلفكن مايكل إسات وماي أوصائكن واستأرفت أبوء بيتك مثل أحلفكن مايكل إسات وماي وأوصائكن واستأرفت أبوء بيتك مثل مبائيه أحلفكن مايكل إسات وماي وأوصائكن واستأرفت أبوء بيتك مثل أبوء بيتك مثل واستأرفت أبوء بيتك مثل مايكل إسات وماي وأوصائكن واستأرفت أبوء بيتك مثل هللويا قوموا واسمعوا وانجيل ቅዱስ ዜናው ለእግዚእነ
منفس كامر حنا بحيل قاعد قفنا قبرنا حديكا تعرقنا كم محرت كم بدلنا يتخيدنا تزنباب قال دما نعنا إمو نعنا مخان تردينا خنبرلو كنا مالالسلو دما حقزنا أبسمايات نبر أبونا سمقاي كدس مقصات فاركا سماي مريغو علات انجرانا لما هبرنا نحنا نزبدلنا بدلهم كم تحدقنا لهم بدلنا نزلنا أبو فارنا تنايدت وانا من قسل هايل زلالة مريم سلام لكم لهم سلام لك لهم الصغير ابن السروق ذيغي فرغر شلون بروغي وملئت سقان يا بير مساخي وبسك داسي بلكي حتياتنا صريلنا نفت ودخي يسوس كريستوس انتانا يسوع وزرقو زعو فينا او فيكو من السمايات كرام من تنسو وانجيل لوقاس معرف 10 كافقدي 9 7 6 9 اتوم حزب خا از مسلازي كنغروم جمره نتوم حزب خا از مسلازي كنغروم جمره حدا سباي اتخلت ويني تخله نعيتي بمجس هيبوم كا نوح كدونجي ناب كالا هاجر كدا جيزيو مسبصحه كابتا اتخلت ويني فراخ هبو ودليو نباريو ناباتهم لاخه اتهم عيتي غنا وقعهم ترايدو سددو كال باريا دما لاخه نعون وقعهم اوريدهم ترايدو سددو مليسخا سالساي لاخه نعود ما أقسلهم نوزعي سقوقو نتوانا أتخلتي وين دما انتاي دا أخ قبر إيه نزي زفكرو ودي دا كسدد نعوس يحفروا قديخون بلا اتهم عايتي قنا مصر أيوو نحد حدهم ازي اتوراس ايو اترستون عنام انتخخونسي نعو نقتلو إلهم تمخرو كابتي أتخلت ويني ناوز أي أوز يوم قتلوه اتي وانا اتا أتخلت وينخه انتا يكون كقبرهم ايو مزيو نتهم عايتي كتف نت أتخلت وينون نخالقوت كهبهم ايو ازي مسمعو يا أيقبر روبلو نسقنا تأميتوهم اتي ندقت زنعقو امني نسور اسم آزن كونا زبل صحف دو انتاي ايو ابتي امني اتي زودا قزبلا كسبر اتي اتي زودا قدما كيش افلاق ايو بلا كاب اوريتن نبياتن حانت خام تحلف سماين مدرن كحلف يقلل بلا ويدا عندك امزامرتو من قالك الرسول
ጽጌ አስተርአየ በውስተ ምድርነ ጊዜ ገሚድ በጻ አውያን ጸገዩ ወሮማን ፈረዩ ናርዶስ ወሀበ መዓዛሁ መስቀልከ እግዚኦ ተሰብሐ ጽጌ አስተርአየ በውስተ ምድርነ ጊዜ ገሚድ በጻ አውያን ጸገዩ ወሮማን ፈረዩ ናርዶስ ወሀበ መዓዛሁ መስቀልከ እግዚኦ ተሰብሐ ሃሌሉያ ሃሌሉያ እስመ ውእቱ እስመ ውእቱ ክብሮሙ ለቅዱሳን ክብሮሙ ለቅዱሳን መድኃኒቶሙ ለጻድቃን መድኃኒቶሙ ለጻድቃን አሰርገዋ ለምድር አሰርገዋ ለምድር በጽጌ ሮማን በጽጌ ሮማን ስብሐተ ዋህድ ዘምስለ ምህረት ስብሐተ ዋህድ ዘምስለ ምህረት በመስቀሉ ወበቃሉ መስቀሉ ወበቃሉ አይበዮሙ ለአበዊነ አበዮሙ ለአበዊነ ሃሌሉያ እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን አሰርገዋ ለምድር በጽጌ ሮማን ስብሐተ ዋህድ ዘምስለ ምህረት በመስቀሉ ወበቃሉ አይበዮሙ
እድር አሰርገዋ ለምድር በጽጌ ሮማን በጽጌ ሮማን ስብሐተ ዋህድ ስብሐተ ዋህድ ዘምስለ ምህረት ዘምስለ ምህረት በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊ አበዮሙ ለአብ አሰርገዋ ለምድር በጽጌ ሮማን ስብሐተ ዋህድ ዘምስለ ምህረት በመስቀሉ ወበቃሉ አሰርገዋ ለምድር በጽጌ ሮማን ስብሐተ ዋህድ ዘምስለ ምህረት
በመስቀሉ ወበቃሉ አይበዮሙ ለአበዊነ በመስቀሉ ወበቃሉ አይበዮሙ ለአበዊነ በመስቀሉ ወበቃሉ አይበዮሙ ለአበዊነ በመስቀሉ ወበቃሉ አይበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ በመስቀሉ ወበቃሉ በመስቀሉ ወበቃሉ ለአበዊነ
በመስቀሉ ወበቃሉ በመስቀሉ ወበቃሉ አበዮሙ ለአበዊነ አበዮሙ አበዮሙ ለአበዊነ አበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አሰርገዋ ለምድር በጽጌ ሮማን ስብሐተ ዋህድ ዘምስለ ምህረት በመስቀሉ ወበቃሉ አይበዮሙ ለአበዊነ እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን አሰርገዋ ለምድር በጽጌ ሮማን ስብሐተ ዋህድ
በመስቀሉ ወበቃሉ አልበዮሙ ለአበዊነ ጽጌ አስተርአየ በውስተ ምድርነ ጊዜ ገሚድ በጽሐ አውያን ጸገዩ ወሮማን ፈረዮ ናርዶስ ወሃበ ማዛሁ መስቀልከ እግዚኦ ተሰብአ ሃሌሉያ ተመየጥ ተመየጥ ሰላመ ሰጣዊት ወንርአይ ብኪ ሰላመ ምንተኖ ትንየጽሮ በእንተ ሰላመ ሰጣዊት እንተ ትሄውፅ እምሩቅ ከመ መድበለ ማይብር ሆረታ አቲሃ ዘበስን ለወለተ አሚናዳብ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ያህል ምስሌ ወምስለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ ክርስቶስ ዘነግ መስዋይ ዘሰርክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በረከተ ጸጋው ለእግዚእነ ወመድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማይ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋው ሀብተ ረድኤቱ ያሉ ስለ ኩልነ ህዝበ ክርስቲያን ለዓለመ ዓለም ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግመ ይመጽእ በስብሐት ይኰንን ሕያዋነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥላሴ እግዚአብሔር ሕያው ተሳለነ ዝፈጠርካ ዘይትረአ ኣምላኽ ብኹልንተናና ነምልኸካ ኣለና ኦን ኩልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ዝምህረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለምካ ብኣብን ተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ በቕቲ ቃሊኻ ንስኻ ብዘይቋርብ ምስጋና እምበኣሩ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ብኣ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃኑ ኣተስፈኻና ንዓኻ ምስጋናን ክብርን ቅድስናን ንቐርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ
ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብምሃብ ዝህብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሃን ትቕበል። ኦ ወልድ ዋሕድ ንስኻ ንዓኻ ነመስግን ኣሎና። ቀዳማይ በኽሪ ናይ ኣብ ቃል ነዞም እንጽውዐካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጽዕን ቁንቁንን ዘየባላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒካ ብፍቓድ ኣቦኻ ኣብርሃካና ካብ ማዕሙቕ ጽልመት ናብ ብርሃን ኣውፅኻና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፅኻና ብመስቀል ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሒከና ብነቢያት ናዘዝከና ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘየቋርጽ ኩሉ ሰዓት ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ወዲ እግዚአብሔር ምስና ዘለዓለም መንግሥትኻ እዚ ምስጋና እዚ ንሳልሳ ግዜ ናብኣ ካብ ኣፍና ናባኻ ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን ባኻ ጸኒዖም ዝነበሩ መናፍሶም ጽውም ዋሕስም ኣባላት ካባና ዘዳኻ ካብ ጥፍኣት ወደ ቢወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸጌም የጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕውን ነቶም ኣብ ጽሩይ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺን ንዘኺን ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና። ኣብ ማህደር ህይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ ንኹሉና እሽቱን ንዓበይትን መማሓደሩ ንህዝቡን ንጓሳን መጓስዖም ብመርአትካ ሓሉ። ኦ ጐይታና ንኣምላኽና ንብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ዘያሃልቅ ለዓለም ዓለም አሜን። ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክ ህልና ልብክ አቡነ ዘበሰማያት አቡነ
ሰማያት ታበአነ እግዚኦ ውስተ እግዚአብሔር አብ በብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ንነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማ ዘውፃና ዘይርከብ ብርሃን ከዓ ፀጉኻና ነቶም በኣኻና ምን ካብ ማሰር ተፈቲሕኻ ብእምነት ከለልካና ኩሉ ሳያ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍራህን ብምርዓድን እትልሙኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመናዮ ዘልየና ፈሊጡ ፍቓዱ ይህበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ሰራዊት ንጉሰ ሰራዊት ሰማዩ ናይቶም ሓዲሮዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንወድስ ንዓኻ ንባረኽ ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ካልሃበና ኦ ጎይታ ንሕና ባሮትካ ነመስግነካ ኣሎና ስምዓና ንኣባሳት ቃል ንስቡራት ምርኩስ ንዕቡራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ተታሕዙ ማሕወይ ንጸማማቶም ዝኾንካዮም ንሞት ዘለፎ ንጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልሉ ቅዱሳኑ ዘብርህ ፀሓይ ብምብዲ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላህውየ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርከና ንስኻ ምስግን ኢኻ ስምካ እውን መስተንክር ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ሳልሳይ ጊዜ ናባኻ ንቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾይንካ ድማ ዓረቕካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ንልምነካ ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ደኣ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን እስመ ለከ እግዚኦ ኣምላክነ መንግስት ቡሩክ እግዚአብሔር ያሃሎ ምስሌክሙ ምስለ መንፈስከ አእኩትዎ ለአምላክ
مدحان نفسنا زغن كان زيت الوتنا غنا مسرت باتن عقاب البابنا علبنا زبرا قلنا صلمات حلنا ارحي كابنات قائم له بنات قائم رز خلل كان نسغا غانت انتفاتو فينا يتسمس قلو دحان كايو بزي طفق حدث كاو تزاز كار ما ستات تفنت تفر لخايو متودحون تبجخايو اوغيتام انت زن احنا بارت كان مسكنك كالونا نسيب كالونا لكان ملاغتي بزي قارص مسغانا ماليت كل ساعة زمسغن خايخا وقويتا زاقا استيبا قوديتن ماليتن كل ساعة زمسغن خانا يكبر مسغانا يو قدم مسخاز نبرا ناتكا قال ناتكا مخري ناتكا طبب ناتكا مبصحن زلها كايخا علم كي تفترة مساهل وزغنا واتي بحر سبن مدحان بسب سزتقل سقال كبرعود حديات حرزو صانا ودخا فقركا قويتانا يسوس كريستوس يو بنت زنتو نينا قبرتي كان ودسك اكزيو ودسك مغلبنا نصالصا غزي وداسي نقرب الكالنا نفس تعوتات زرين چنو من فشل زي بلين تم تسد زقبل من زرد امن تمرر حتيات حيتم سقي مدحني نتم يا زحل نقفعزو كللم اركم منان صاركان زمسكرلم نصان مدريم بصدق نز صوع وسمعين مبلت كدان زغتا ما زالنا تامرام زغان امنتن قو منفسن هاب صقان حيلن كون تخلا بيت كريستيان كون مرازب اوغيتا كعرفنا كل ساعنا اخانا ودسنا بامثال منغست خاب لباتنا نمسلالنا باخام بفقر ودخام قويتانا يسوم بمسكانان صنعتن زلكان زل عالم عالم اكزينا يسوس زبطو لك سبحات العالم لزان كهنم كبر سبحات له الفوسنا امسنا سبحات لمنفس قدوس لزهوسنا مريم لمنفس قدوس امين يبلو ملائكه السماء بچدان قالو سلسبا قالو باماني السمو بمريم ولادت لمننا محرم لاخ محرنا يقربها لا املاك قرب لنا كسا حجي زقمنا يمحل زمرنا يمزمر دعتنا يعطان سخات قبل لنا اخان خبر نقدسنا انا ما قز كان مرأي يقبر لنا حجنا ارجو مسوات دما اغزابير املاخنا سخاس مرلنا سخات تقبلوا مسوات يقبر لنا مسوات قداموت كم تقبل كان انا ما مسواتنا تقبل لنا زعلت زي سلنا ركاب الجاز حلف كالو احنا هيوت كنركب زمت كالنا احنا خقسلنا خنحوس خازو قسل كالنا على نعونا استنتنا بيت كاترخمنا لنا حجوين ابداق ماي مست مسب منقسخات تذكرنا منقسخات تذكرنا منقسخات تذكرنا كم محرت كمبر كمبر لنا يتخيدنا ودي سب مودات وانت تصبق ايما مودات كلنا تصبق لنا عالم سلام نزاز لنا يا هاجر سلام هاجرنا حزبنا غرابتنا من غنا سلام حبنا اذا خبيدنا زلو اب هاجرنا اب غرابتنا زلو وقن ورا وقن دما سخا قرلنا يا اكل بلنا حرت كال اخلنا سلام كهبنا اب سمايات تنبر ربنا سكاي قدس مستحات امسا حاتكام تاس ودما مدريخو نحيلت جرانا لومابن احنا نزبدلنا بدلون كم زعدقنا لهم بدلنا بسمان كل غفاد احنا نعمل نحفتنا يتأتونا عايلن كبرن نزل عالم نتكايمو آمين وغزتي مريم ناي قدوس جبريل ملاو سلامتا سلام لك الله
لحلنا خي دنقل خي سقا خون دنقل عدى እግዚአብሔር ጎይታ ሰራዊት ሰላም ለካ አለው ስኸ ኻበንስት ብረኽቲ ኸ ብረኸርስኹም ብሩኽ እዩ ኦ ምልተጸጋ እግዚአብሔር ሳኺ ኦ ፍስሕ ደስ ይብል ኃጢአትና ኃጢአትና ቆዱ ኢየሱስ ክርስቶስ እንተና ምሕረት ለምነና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዝ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋዕት ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ኃጢአት ለምነት ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ ኣታ ሰብ ስርየት ኃጢአትካ ክትበል እንተደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ከነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በኣር ቤተ ክርስቲያን ደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊ ኣብ ዝመፀ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ካብኡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከኣብ ጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ኃጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሳ ኸውዚኣን ቤተ ክርስቲያነይ ካህንፃየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ኣሰርካዮ ብሰማይ ተኣስረ ክኾን ኣብ ምድሪ ዝፈታሕካዮ ድማ ብሰማይ ተፈትሐ ክኾን ዝበልካ ንስኻ ኢኻ ሰብኡትና ንስን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻም ብፍልጠትን ዘይፍልጠትን ተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕ ክሓልዎምን ተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩን ዓይነቶት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻም ተፈትሑ ይኹኑ ወመሓሪ በዓል ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተረቕ ናይ ሰቡትና ንስማረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ወጎይታ ኩሉ ኃጢአቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ዝምሕረት መዓትካ ዝረኸኸ ምሕረትካ ዝበዝሖ ጻድቕ ንዓይኒ ባሪኻ ኃጢአተይ ይስረየለይ ንኹሎም ሰቡትና ንስማረትካ እውን ካብ በደልን ካብ መርገምን ኣድሕኖም ወጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሓደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወጣና ንግበረና ንኹሉ ዝኻን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ወጎይታ ሰሊቃና ጳጳሳትና ኣባ እንጠንዮስ ዘክሮም ኦ እግዚኦ ኣይርፍ ነብሲ ኣቡነ እንጠንዮስ ንብፁዕ ጳጳስና በመቃርዮስ ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ወጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ወጎይታን ሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢል ተኽታማትን ሰቡትን ኣንስን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ወጎይታ ብቑና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን አንብር ወጎይታ ኣይርፍ ነፍሳተ ኣግብርቲኳ ኣይማቲከ ኩሎም ሰማዕታት ኤርትራ ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ርክሰትን ምስ ክዓጥን ልወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ወጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ወጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ተሳሃልከ እግዚኦ መድረከ ሃሌሉያ ሳይል ወርድ
ጽድቅ ወሰላም ተሳማ ከመ ያሬድ ብለስባቲሁ ያርሁ ክረምተ ይገብር ምህረተ ገባርየ ሳይል ይፌኖ ሳይሎ ወሚጥማተከ እምኔነ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ተሳሃልከ እግዚኦ ምድረከ ሃሌሉያ ሳይል ወርት ተራከባ ጽድቅ ወሰላም ተሳማ ከመ ያሬድ ብለስብሐቲሁ ያርሁ ክረምተ ይገብር ምህረት ገባርየ ይፌኑ ሳሂሎ አርየነ እግዚኦ ሳሂለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ ስም አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን ዛዕለ እዚኣ ክንደይ ተፍርሕያ እዛ ሰዓት እዚኣ ክንደይ ተሰምምያ ሰላም እግዚኣብሔር ምሳይ ምስ ኩልኹምን ምንቱም ኩሉ ምፁምናን ብፍርሃትን ቁሙን ጸልዩ መስቀል አብርሃም በከዋክብት አሰርገወ ሰማየ እምኩሉ ፀሐየ አርአየ መስቀል አብርሃም በከዋክብት
አብርሃ በከዋክብት አሰርገወ ሰማይ እምኩሉ ወሰን ፀሐይ አርአየ ሃሌሉያ እነሆ ብእሲ ምእመናን ዞባ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰስ ከይፈጽሙ ጸሎተ ቅዳሴ ወይተመጠወ ቁርባን ሰደድ ክርስቲያን ስማማሰነ ሕገ እግዚአብሔር ዋሳከረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ መሃሮነ ሐዋርያት ባትሊሶሙ አንቲ ውእቱ ወርቅ ንጹሕ ተውስጣ መናሁቡ ህብስት ዘወርደ ሰማያት ወሃብ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማያት ዘላ ዓስበ መሃቦም ብዝበለፀ ድማ በዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መብለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡንጉድን ዘቕሩም ዘምፅኡ ናይ ባረትካ እምሆም ተቐበል ኣባይቶም ካብ ቅዱሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይትምለስ ተቖጢኻ ድማ ካብ ባርያኻ ይትፈለ ረዳእ ኩነና ይትግደፈና ኣምላኸ መድሓኒኒ ከም መሸላላ ይትበለኒ ኣውሎጀ ችርየስ ኢየሱስ ክርስቶስ ወዲ ሕያው እግዚአብሔር ኣግየስ ማንቶስ ፋልማ መጦን ዓላትንኒ ኣሜን ክርስቶስ ኣምላኽና ዝህብስ እዚ ንስረት ሓጢኣት ዝብኻኹም ብሓቂ ብየማን ከዓተብ ብኢድካውን ባርኽ ብሓይልካ ቀድስ መንፈስካ ኣጽንዕ እዚ ህብስ እዚ ንስረት ሓጢኣት ዝብኻ ይኹን አሜን። ኦ ጎይታ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በወፍታን ብሽቶን ከም ዝጎነዝኻሞ ከም ዝሰመርካሎም ከምኡ ኸዓ ስመረልና አሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ኣብደርን ኣብ ያዊሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡን ቅዱስ ስምካ ዘቕረበ ናይ ሓጢ ባርያኻ መባእን ቁርባን ተቐበል በጃ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደየሎምን ኩሉ ሰዓት ንዘለኣለም አሜን። እግዚአብሔር ወአቡር The Lord shepherds me, and nothing is denied me. He settles me in vermin pasturage and raises me on refreshing water. He converts my soul and guides me toward a course of righteousness for his name's sake. For even I pass through the shadow of death, I will fear no evils, for those who are with me, they rod and they staff comfort me. Thou hast prepared a table before me in the face of those who troubled me. Thou hast anointed my head with oil, even with the
child which embraced me. Now how glorious it is! Thy mercy will follow me all the days of my life, and I shall dwell into the house of the Lord unto the length of days. Hallelujah. ምስጋና ንውል ምስጋና ንመንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም አሜን። ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ ናብ መርዓ ናብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከም እግበሮ ሕጂ እውን ባርኮ አንጻሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን አብ ወልድ መንፈስ ቅዱስ ምሳና ኹን መውን ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስረት ኃጢአትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ሁሉ ዝሓዘ እግዚአብሔር አምላኽና ብሩኽ እዩ አሜን። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። እና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ዝሓዘ እግዚአብሔር አምላኽና ብሩኽ እዩ አሜን። ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ለዓለም ማዕረን ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ምስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም አቦታተይን አሕዋተይን ምእንቲ መስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸዲቕን አሮንን ካህን መስዋዕቲ ከም ዝተቐበለ መስዋዕታን ቁርባንካን ይቀበለልካ። ኣብ ሰማይ ትነብር ኣቦና ስምካ ይቀድስ፣ መንግሥትኻ ትምጻእ፣ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ለየራና ሎሚ ናል ዝበደሉና በደሎም ክንዝዓደግናሎም ኣበሳና ሕነገልና ካብ ኩሉ ክፉ ኣድሕነና እምበልና ፈተና ይትግና መንግሥትን ሃይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብሩክ ረኸርስኹ ብሩኽ እዩ ኦም ተጸጋ እግዚአብሔር ምሳዩ ኦ ፍስቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጎይታ ክትድሕነን ንስመር ኦ ጎይታ ክትድሕነን ንስመር ኦ ጎይታ ክትድሕነን ንስመር ኦ ጎይታ ክትድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም።
መንፈስ ቅዱስ كلكم ومنفس قدوس سبحان وولد ومنفس قدوس لكلكم منفسك ናይ ነገር ንዝገበረልና ይቅረብሃ ለእግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ይሐልውናን አቅርብናን ተቀቢልናን ተማዕቅብናን አጽኒዕና ክሳዕዛ ሰዓዚያውን አብጽሕና እየሕጆም በዛቅድስ ዕለዚአን በኩሉ ዘመን ይወትናን بفصم سلام كحلونا آها زي كله እግዚአብሔር አምላክነ
ጎይታና እግዚአብሔር ኢየሱስ ኩሉ እትሕዛቡን ጎይታና አምላኽና መድሓና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና Entreat and beseech that the Lord bid us mercifully. እግዚአብሔር ምንት ከመሐረና ይቀርብለና ኩሉ ጊዜ በሰናይ ግብሪ ምንታና ጸሎትን ልማኖን ካብ ቅዱሳን ተቀበለን ካብ ዘበሩ ምስጢር እዚ ስጉን ደሞ በሓድነት ምቅባል ብቃዓት ገብረና እንድሎይ ለምኑ ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፅም ሰላም ክንብፅማበና ኩሉ ቅናትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣን ንኽረኽፉ ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ቅርቤትን ኩሉ ሓሊ ፀላእን ክረክብ ስልጣን ዝሃብካና ንስኻ ኸሞ ካብ ኩሉ ኹፋ ድሕነና ባልዓና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ መሖም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ሰላም ለኩልክሙ ከም ብሓድሽ ኩሉን ዝሓዘ እግዚአብሔር ኣቦን ጎይታና መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ግህድን ዘቕርቡ ክህቡ እናደለዩ ዝህቡ ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ
ኣምላኽና ንኹሉ ትሕዝ ንልምነካ ኣሎና ልዕሊ ኩሉ ኣብ ዝኾነት ኣብ ውሽጢ ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋእትን ቀዳምያትን ዓስራትን ናይ መዘከርታ ምስጋና ብዙሕን ውሕድን ሕቡን ጉድን ዝኾነ ዘቕርቡ ከቕርቡና ድለዩ ዝህብዎ ንዘይብሎም ድሌቶም ተቐቢልካ ብፅሒቶም ክትከውን ንኩሎም ዓስቢ በረኸት ሃቦም بحد ودخا منفس قدس لهم كل ساعة زلالة معلم آمين እንስኡ ለጸሎት يوزعلنا أملك كلكم مثل منفسك وإذا يذكر اسم قدام أب حدا زغن كان صنع كان محيو منفس قدس قال كاب سماء زوردك ناي وتحبس نساء نحيم انت نحن تعلم نور زي بالمساعات خم تخونا قديم كان غير كاخا حجغا كابحيا ونتك سنات لمن نحسنا لنا مقرسب أبزنات كامن فتاو تابزر مرنايون أبزه بسزن أبزس وازن قسكاري نزه بسز باركو نزس وازون قدسون خلتي أمينان صحيوم نزه بسزين نسقا خاقون لوطو أبزس وازن تقدوانيون كبر دم كايخون نقول لاتنا نمدحات نفسنا نسقانا منفسنا نعرقن فوسن يخون او كرساس أملاخنا نقص كلنا نسقاي خامل عن مسقانا كبرن سقدتنا أغانا قربال لنا سماء مزغونه ربغان مسخا معرمهم زغونه منفس قدسن مسغانان صنعاتن بوزلك على من كل سعان زل عالم عالم بمثال ثلاثه معالتن ثلاثه زنمر كالو مقابر ابزبرخ صحل زي امبيرنا لنا مون اداون سغاغا خمس غنزو كما دوا سيفني قديمسن غبرن بوقسانتن عرفتن كبرن كاب ابن ولدن منفس قدسن رخبهم يمولو من كل سعان زل عالم عالم إذا زبطتنا واريا سبب لعل بصاي وابلع زخنه يخون كمن بقلن صلن أي حدر سجدوا لእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር ቃል ማዕወይ መድኃኒትን ዝኾነት መከራ መስቀል ጋባኻ ናይ ሓጢአትና ማሰርቲ ዝበታካ ቅዱሳን ንጹሃን ዝኾኑ ደቀ መዛሙርትኻ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዘሕደርካሎ መንፈስ ቅዱስ ተቐበሉ ንዝሓደኩሎም ሓጢአታት ክሕደገሎም እዩ ንዘይሓደኩምሎም ግና ሓጢአቶም ኣይክሕደገሉም እዩ እውን ዝበልካዮም ሕጂ እውን በዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢአት ንኽሰስርዩ ኩሉ ማእሰርቲ ዓመፃ ክፈትሑ ከዓ ኦ ጎይታ ንስኻ ስልጣን ክህነት ሂብካዮም ኢኻ ሕጂ ከዓ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኻ ርእሶም ኣድኒኖም ዘለዉ ኩሎም ምእመናንን ምእመናትን ንልምነካ ኣሎና ብመንገዲ ምሕረት ፅረገልና ኩሉ ማእሰርቲ ሓጢአት ቆሪፅካ ጎይታ ብፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብኩሉ ግብሪ بمزراب ويكاب فلتت مسعان انت بدلناك ناي سب دخام تفلت إخامو أولوا مفكر سب قويتانا كل فترة نحاتياتنا سرية هابنا بارخنا قدسنا نساقبرنا كلو زبخاون فتح يوم نفسات أكبر ديك وايما ديك كلو مقرسو ساويان أولوا أملغنان مدحنينان يسوس كريستوس نسخا إخامو مسغانان كبرنا عخان قربالونا سمعوا مزغنان هي ربخان مسخا معرى محوي مسخانا منفس قدسان لو من كل ساعة نزل عالم عالم آمين. For the peaceful holy things we beseech that God may grant us peace through his mercy. Lord have mercy on us. For our faith we beseech that the God may grant us to keep them faith and purity. Lord have mercy on us.
For our congregation, we beseech that God may keep us unto the end of the communion of the Holy Spirit. Lord, have mercy upon us. For patience of our soul, we beseech that the God may vouchsafe us perfect patience in all our tribulation. Lord, have mercy upon us. For the holy priests, we beseech that the God may number us with them. Lord, have mercy upon us. For the ministry of apostles, we beseech that God may grant us to be well pleasing, even as they were well pleasing and portion unto us. Lord, have mercy upon us. For the holy matters, we beseech that God may grant us to perfect the same congregation. Lord, have mercy upon us. For our patriarchs, Abba, May God rest his soul in peace, and for our Bishop Abuna Macario, that grant them length day to be over us with understanding. They may rightly speak the word of faith in purity without spot, for that they are the defenders of the church. Lord, have mercy upon us. እግዚአብሔር ናይ ክህነት ስራሕን ካብኣታቶም ከይረሓቐ ትግሃቱን ፍርሃትን ክሳዕ መፈፀምታ ኸቦም ፃማዎም ክቕበል ምእንቲ ቀሳውስቲ ንለምን። Amen. Lord, have mercy upon us. እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ፃማዎምን ፍቕሮም ክዝከር ምእንቲ ዲያቆናት ንለምን። አሜን። ጌታ ይቅረብልና። እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብቲ መጻሕፍቲ መዘምራን ንለምን። አሜን። ጌታ ይቅረብልና። እግዚአብሔር ልማኖን ክሰምዕን ዝዓዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምእንቲ መበለታትን ረዳእ ዘይብለን ንለምን። አሜን። ጌታ ይቅረብልና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድና ዋልድን ክኾኑ ጻማኦም ድማ ቅበል ምእንቲ ደናግል ንለምን። አሜን። ጌታ ይቅረብልና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ጌታ ይቅረብልና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። አሜን። ጌታ ይቅረብልና። እግዚአብሔር ሰናይ ዕድልን ሓጢኣትን ምስ እስራኤል ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅዱስ ሥላሴ ክሓትሞም ምእንቲ ንኡሰ ክርስቲያን ንለምን። አሜን። ጌታ ይቅረብልና። እግዚአብሔር ንመራሕቲ ሃገር ንፈን ሰላም ክህቦም ምእንቲ መራሕቲ ሃገር ንለምን። አሜን። ጌታ ይቅረብልና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንቲ ሰበስልጣን ንለምን። አሜን። ጌታ ይቅረብልና። እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየታ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ጌታ ይቅረብልና። እግዚአብሔር ብመገዲ የማን ክመርሖም ናብ መሕደርዮም ከዓ ብሰላም ምእንቲ ክመልሶምን ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ጌታ ይቅረብልና። እግዚአብሔር ንናይ ዕለቱ ሲሳዮም ክቦም ምእንቲ ጥሙያትን ጽሙዓትን ንለምን። አሜን። ጌታ ይቅረብልና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። አሜን። ጌታ ይቅረብልና። እግዚአብሔር ካብ ማእሰብቶም ክፈትሖም ምእንቲ ስራት ንለምን። አሜን። ጌታ ይቅረብልና። እግዚአብሔር ንናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ጌታ ይቅረብልና። እግዚአብሔር ትግሃቱን ትዕግስትን ትምህርትን ክህቦም ምእንቲ ፍጹም ዋጋ ጻሞም ክፍሎም ምእንቲ ዝተወሰዱ ሰባት ንለምን። አሜን። ጌታ ይቅረብልና። እግዚአብሔር ብቕልጥፍ ክፍውሶም ምሕረቱን ጸጉን ክልእ ከሎ ምእንቲ ሕሙማትን ድውያትን ንለምን። አሜን። ጌታ ይቅረብልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን። አሜን። ጌታ ይቅረብልና። እግዚአብሔር በደሎም ከይሓሰበ ካብ ቅጥዑና ምሕረቱ ተመሊቱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ኣሓትና ንለምን። አሜን። ጌታ ይቅረብልና። እግዚአብሔር ዝናም ኣብ ዘድልየሉ ቦታ ዝናም ከዝኒ ምእንቲ ዝናም ንለምን። አሜን። ጌታ ይቅረብልና። እግዚአብሔር ንኣፍላክ ክሳብ ወሰነ መንዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ጌታ ይቅረብልና። እግዚአብሔር ንምድሪ ዝዝራእን ዝዕፀድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ዓይነ ልቦናና ካብ ርሂቡ ብመንፈስ ፍቕርን ክፀምደናን ዝለመናዮ ምእንቲ ክሰምዓናን
ናብ እግዚአብሔር አምላኽና ቀሪብና ንለምን አሜን። ወጎይታ ይቅር በለና ባር ብመንፈስ ቅዱስ ነተንስእ ልቢምና ብጸጉዑ ክንዓቢ ብስሙን ክንመካሕ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ቅበልን እግዚአብሔር አምላኽና ቀሪብና ንለምኖ አሜን። ወጎይታ እግዚኦ ብሩክ ዘነሳ መቅደስ ዘይሰይ ኃጢአት ወይ ደመስጋይ ዘውእቱ ዘእግዚአብሔር ቃል
ላዕረገ ላቦር ዕጣነ ወመሥዋዕተ ስሙረን ዘክለከ ክርስቶስ ሰማያዊ ወመንፈስከ ቅዱስ ማየዊ መጻእከ ወአዳንከነ። ኦ እግዚአብሔር አምላኽና ቀደም ብኢድ ኢያሱ ባሪያኻ ወዲ ነዊየ ቐጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባሪያኻ ቀጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ። መልኣኽ ናባት ኣብ ቅድሚያ ደው ኢሎም ለተጸጋ ተሓጐስ ባህበል ክበላ እግዚአብሔር መሳዩ ካብ ኣንስቲ ብርኽቲ ኢኺ ረኸርስኹም ብሩኽ እዩ ሞስ ወድኽ ለምንልና ኃጢአትያን ስብሐት ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻን ጸሎትካን ይቀበለልካ። እግዚአብሔር መስዋዕትኻን ዕጣንካን መዓዛ ዕጣንካን ክህነትካን ብጽድቂ ይሓሉ። ናይቶም ካብ በኹሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቕን ዕጣን ኣሮን ዘካርያስን ከም ተቐበለ ይቀበለልካ። አሜን። ኦ ኣቦይ ቀሲስ በታ ቅድስቲ ጸሎትካ ክትዝክረኒ እግዚአብሔር ልምነካ መስዋዕትኻ ኣለኹ። የመዝ መዓዛን ጥቃታን ክህነትካ ኣብ ጽድቂ ይሓሉ። ናይቲ በኹሪ ክርስቶስ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸደቅን ኣሮንን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ። ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የመዝ መዓዛን ክህነትካ ብጽድቂ ይሓሉ። ናይቶም ኣብ በኽሪ ቤተ ክርስቲያን ካህናት ዘሎ መስዋዕት መልከ ጸደቅን ዕጣንን ዘካርያስን ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ዝኾነት ማሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም
ሙላዱ ዘይኣምንን ከምቲ ጳውሎስ ዝበሮ ክሳብታ ድሓሪት ምጽኣት ጎይታና ዝተፈልየ ይኹን ናይ ጎይታና መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ መልእኽቲ ጳውሎስ ናብ ሰብ ሮሚ ዝንገር ቃል እዚ እዩ በረኸቱ ምስኩልናት ይኹን መልእኽቲ ጳውሎስ ናብ ሰብ ሮሚ ምዕራፍ 5 ካብ ፍቕዲ 1 ክሳብ 10 ካብ ፍቕዲ 6 ክሳብ 11 ገና ድኹማት ከለና ክርስቶስ በቲ ምዱብ ግዜ ምእንቲ ሓጥኣን ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን እንድዒ ኣብ ክንዲ እቲ ጻድቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሰኣነን ይኸውን ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ ታባና ዘላቶ ፍቕሪ በዚ የርኢ ኣሎ እምበኣር ሕጂ ብደሙ ዝጸደቕና ካብ ኮና ካብቲ ቁጥዑ ደኣ ብኡ ክንደይ ኣዝና ዘይንድሕን ጸላቱ ከለና ምስ ኣምላኽ ብሞት ወዱ ተዓረቐና ካብቲ ዓረቐና ደኣ ብህይወቱ ክንደይ ኣዝና ዘይንድሕን እዚ ጥራይ ግና ኣይኮነን በቲ ብኡ ዕርቂ ዝረኸብና ብጎይታና ኢየሱስ ክርስቶስ ጌርና ብኣምላኽ ንምካሕ ኣሎና ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ረሃጽዮን ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕለይ ናብ ልዕሊ ኩሎኹም ዕፅፍን ድርብን ኮይኑ ይውረድ ሰላም ለኩል ምስለ መንፈስከ ጽይት ወውክፍት ህሪት ወስምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወት ማእፈ ያዕቆብ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። መልእኽቲ ሐዋርያ ያዕቆብ ምዕራፍ 2 ቁጽሪ 5 ክሳብ 13 ኣቱም ፍቁራት ኣሕዋተይ እስከ ስምዑ ኣምላኽ ነቶም ዘፍቅርዎ ዘተስፍዎም መንግስቲ ምእንቲ ክወርሱ በእምነት ሃብታማት ምእንቲ ክኾኑ ነቶም በኣርኣያ ዓለም ድኻታት ዝኾኑ ዶ ይሓሮምኑ ንስኻትኩም ግና ነቲ ድኻ ኣዋረድኩምዎ እቶም ሃብታማት ዶ ይኮኑን ዝገፍዑኹምን ናብ ቤት ፍርዲ ዝስሕቡኹምን ንሳቶም ዶ ኣይኮንኩ ነቲ ዝተሰመኹምሉ ክቡር ስም ዝጸርፉ ዘለዉ ነቲ ኣብ ቅዱስ መጽሓፍ ዝርከብ ንብጻይካ ከም ነፍስኻ ኣፍቅር ዝብል ዓብዪ ሕጊ እንተ ደኣ ብሓቂ ፈጺምኩሞ ሰናይ ትገብር ኣለኹም ኣድልዎ እንተገበርኩም ግና ሓጢኣት ትገብር ኣለኹም እቲ ሕጊ ከዓ ከም መፍርሒ እቲ ሕጊ ምዃንኩም ይረትዓኩም ኣሎ ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ በደለኛ እዩ ዝኸውን እቲ ኣይትዘሙ ዝበለ ኣይተቕተል ድማ በለ ስለዚ እንተዘይዘሙኻ እኳ ካብ ትቐትልሲ መፍረስ ሕጊ ኢኻ እምበኣር ከምቶም ሓራ ብዘውፅእ ሕጊ ዝፍረዶም ተዛረቡን ግበሩን ከመይ ምሕረት ኣብ ልዕሊ ፍርዲ ስለ እትዕወት እቲ ምሕረት ዘይገበረ ብዘይ ምሕረት ክፍረድ እዩ ኣሕዋተየ ንዓለምን ነቲ ብዓለምን ዘሎ ኣይተፍቅርዎ ኸመይ ዓለምን ፍትወታን ሓላፍቲኦም እቲ ንፍቓድ እግዚኣብሔር ዝገብር ግና ንዘለዓለም ክነብር እዩ
ኩልክሙ መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኸበ ዝግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩላትና ይኹን ዘለዓለም ዓለም ኣሜን። ግብረ ሃዋርያት ምዕራፍ 17 ካብ ፍቕዲ 1 ክሳብ 10 ጳውሎስን ሲላስን በኣንፊጶልያን በኣጶሎንያን ኣቢሎም ናብ ተሰሎንቄ ኣተዉ። ብኣውን ቤት ጸሎት ኣይሁድ ነበረት። ኣብ ኣውን ቤት ጸሎት ኣይሁድ ነበረት። ጳውሎስ ከዓ ከምቲ ልማዱ ናብኣቶም ኣትዩ 3 ሰንበት ብቅዱሳት መጻሕፍቲ ምስኣቶም ተዘራረበ። መሲሕ መከራ ክቕበልን ካብ ሙታት ክትንስእን ከም ዝግብኦ ይገልጸሎምን የረድኦምን ነበረ። እዚ ኣነ ዝብለኩም ዘለኹ ኢየሱስ መሲሕ እዩ ከኣ ይብል ነበረ። ካብኣቶም ገሊኦም ኣሚኖም ምስ ጳውሎስን ሲላስን ሓበሩ። ኣዝዮም ብዙሓት ካብኣቶም ንኣምላኽ ዝፈርሁ ግሪኻውያን ሓያሎ ምሩእያት ኣንስትን ከዓ ከምኡ ገበሩ። እቶም ኣይሁድ ከዓ ቀኒኦም ካብቲ ዕዳጋ እኩያት ሰባት ሰደዱ። ህዝቢ ኣኪቦም ድማ ነታ ከተማ ኣናዓብዋ። ጳውሎስን ሲላስን ኣውፂኦም ናብቶም ህዝቢ ምእንቲ ከቕርብዎም ድማ ንቤት ኢያሶን ከበብዋ። ምስ ሰኣንዎም ግና ንኢያሶንን ቁርባት ካብ ኣሕዋትን ናብኣቶም መኳንንቲ እታ ከተማ ኣቕረብዎም። እዞም ንኹሉ ዓለም ዘናዕቡስ ኣብዚ ከዓ መጺኦም። ኢያሶን ከዓ ኣብ ገዝኡ ተቐቢልዎም ኣሎ። ንሳቶም ድማ ኢየሱስ ዝበሃል ካልእ ንጉስ ኣሎ እናበሉ ምስ ኣዋጅ ንጉስ ሮማ ዝጻረር ነገር ይገብሩ ኣለዉ እናበሉ ከሰስዎም። እቶም ህዝብን መኳንንቲ እታ ከተማን ነዚ ምስ ሰምዑ ተጨነቑ። ንኢያሶንን ነቶም ካልኦት ብጾቱን ወሕስ ኣትኪሎም ከዓ ሓደግዎም። እቶም ኣሕዋት ግና ንጳውሎስን ሲላስን ብኡ ብለይቲ ናብ ቤርያ ከም ዝኸዱ ገበርዎም። ኣብኣ ምስ በጽሑ ከዓ ናብ ቤት ጸሎት ኣይሁድ ኣተዉ። ናይ እግዚኣብሔር ቃል መልአ ዓበየ ተላዓለ ድማ ቅድስቲ ኣብ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ ከዓ በዚሑ ምስጋና ንዑ ይኹን ኣሜን። መስዋዕት አቦና አብርሃም ተቀበል ካብ ክንዲሳ ወዱ በጃኹም በግ ዓዳሊኻ ዘውረድካሉ ወጎይታ ኮም መስዋዕትና ዝማዛት አናን ተቀበል ኣብ ክንዱ ድማ ብዛልኻን ምሕረትካን ለኣኸልና ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንጽሖም ግበረና ወመፍቀር ሰብ ኣብ ቅድምናይ ንጽህናኻ ምስጋና ኸነገልግል ዝበቃና ግበረና ብኩሉ ዘመን ህይወትና ብሓቅም ንጽህና ኮይና ብደስታን ብሓጎስን ከነገልግል ኣብቃዓና አሜን። ትንስኡ ለጸሎት ስልጣንነ ለክሙ መንፈስከ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣለና።
ምንትና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ብእግዚአብሔር ወንቅልዕቲ ዝኾነ ጸልዩ አሜን። ተሳሃለኒ ነፍሲ አቡነ እንጦንዮስ ዓርፍ ኣብ መንግስተ ሰማያት ድማ ብጻድቃን ሓድሮ ሓላው ከም ዘይብለና ባጊዕ ከይንኸውን መንጣሊ ተኩላ ዲያብሎስን ከበታትነና ከባናት ተፈሊመን መናፍቃን ድማ ከይሳለቁና ኣብ ክንዶ ርኅሩሕን ሓላዊ ኣብ መንበሩና ንብረልና ምንቲ ነፍሲ ባርያኻ ቅዱስ አቡነ እንጦንዮስ ነፍሱ ኣብ መንግስተ ሰማይ ከተዕርፈልና ምንቲ ጳጳስና ኣባ መቃርዮስ ቀሳውስትን ዲያቆናትን ምንቲ ሃይማኖትን ቁንዕ ዝኾነን ኩሎም ክርስቲያንን ጸልዩ አሜን። ጎይታ ይቅረበለልና ጎይታ ንማሕበርና ዘክረምን ባርከምን ቅድስትን ብፅእትን ዝኾነት ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ኣድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ሓትናን ዘክሮም ቤት ንፅናን ቤት ፀሎትን ቤት በረኸትን ድማ ግበሮም ወጎይታ ንኣና ንኣገልገልትኻ ምድሕረና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን ሞእል ሃብ ምንቲ ማሕበርና ንሓለዋ ኩሉና ንጸልዩ አሜን። ጎይታ ይቅረበለልና ወጎይታ ኣምላኸይ ተንስእሞ ጠላትኻ ይበተኑ ብሩኹን ቅዱስን ስምካ ፀልኡ ኩሎም ካብ ቅድሚ ገጽሕ ረኣይ ይርሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትልፊት ኣይላፋትን ብርኻት ይኹኑ ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ንመንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ክብሪ ዝተመላእኺ ቅዱስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልክ ጸሎትና ናብ ላዕሊ ናብ ፍቕሪ ወድኻ ርግልና ሓቂ ናይ ጽድቂ ክርስቶስ ብርሃን ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልክ ነፍሳትና ምሕረት ገብረልና ሓጢአትና ካሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ልምኒ ሓጢአትና ካሓድገልና ናብ ክርስቶስ ወዲ ክለምንልና ዝኾንኩ ንጽሕቲ ድንግል ደስ ይበልኪ ትምክዕቲ ዝኾንክ ደስ ይበልኪ ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታዓረቒ ዝኾንክ ምሕረት ገይሩ ሓጢአትና ምእንቲ ክሓድገልና ክዝክርና ልምነክሎና ወዝውእቱ ጊዜታን ህሩይ ለዮሐንስ ወመልእክት አቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም ድንግል ገብሮ
ማእከላ ያርግ መድሓን ነብስና ዝኾንካ ዘይትልወጥ ንዓኻና ኣብ መሰረት ጥበባትን ዓቃብ ኣልባምናን ዓይሊ ልብናን ዘብራኻ ፅልመት ሕልናና ኣርሒካ ብናትካ እምሮ ዝኽልልከና ንስኻ ኢኻ ነቲ ንጥፍኣት ዝተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ ብዘይጠፍአ ከዓ ሓደስካዮ ብትእዛዝካ ድማ ሽሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ኣለና ሊቃነ መላእክት ብዘይቋረፅ ምስጋና ማለት ኩርሳዕ ዘመስግኑኻ ኢኻ እዚ ኣጋዝቲ ብኣኮተት ማለት ኩርሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መፅሓፍን ዝለኣካ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ በልዑቲ ሓጢኣት ሓራፅ ውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዘ ጎይታ ንሕና በረትካ ንውድሰካ ኣለና Yeah.
ንሳልሳይ ግዜ ውዳሴ ነቕርበል ካለና ነፍሲ ትሑታት ዝርእኒ ጭኖ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥምያት ዝሓሉ ንግፍዓት ዝብቀለሎም ዓርክም መናን ጻድቃን ዝምስክረሎም ንንጹሓን መደርዮም ብጽድቅን ዝጽውዕዎ ሰማዒ ንመበለት ከዳን ዘኽታማት ዝኣልነት ኣምራም ዝጋና እምነትን ጉዕ መንፈስን ሃብቲ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህዝብ ኦጐይታ ከዕረፍና ኩሉ ሰዓት ንኣኻ እናወደስና ብኣምሳል መንግሥትኻ ብልባትና ንፍልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም ዘበቱ ለከ ስብሃት ወኢሕዝ ለዓለም ይበሉ መላእክተ ሰማይ በቸዳነ ቃሉ ስልስ በአካሉ በአማኑኤል ስሙ بماريام ولادتي لمننا محر أملاق محرنا يقربها الأملاق قربلنا صلاتنا مسواتنا عطانا كل تقبلنا تقبل كادما مع زغرر محر زورر حدياتنا دمسي سدما قز كازر اقبرلنا زب هاجرنا نابقرابتنا انزلو وقئن ورا وقئن دما اجابير أملاقنا نسخا قرلنا كاموت كاب وقئ موت مبرهي وتيلن مو اجابير أملاقنا يا أكليل كان السخاء لنا سلام كوردلنا بعين محرت كاتمتنا كم محرت كمبر كم بدلنا يتغيدنا بسماء تنبر ربنا سلام لكم لنا خيدن قليخي سلام لك الله سغي خابن استبرغتي رغر سغي بروحي زامير ساخي وفي السيد دس يلكي رنا قحر قلنا نفكر ودخل يسوس كريستوس انتانا رد لمننا امين ملاخي أودنجل مريم دسيبلك صليلنا لمن لنا تعتنا من تخحت قلنا لكل كريو بزحات نبيات كان دليو قنا خاي رايون نزل نسخاتكم سمعوا وزلهم سمعوا دليو قنا خاي سمعون ناتاتكم قنا زرايا عينتكم سمعا آذانكم بصانين زبل كيوم
نعناون كماتهم قال قدوس وانجيل كاخن سمعن كنقبرن بصولة قدسان بقعات كبرنا آمين كباب نصلي لهم نلمنا لهم كذي كنذكرهم ذكرنا زبولنا ذكر أو እግዚአብሔር አምላክና በሞት ዝቀደሙን ዓርፎ ንጹሃን ንዝሓመሙ ብቕልጡፍ ኣሕውዮም ናይ ኩላትና ህይወት ናይ ኩላትና ተስፋ ናይ ኩልና ህይወት መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቕርባሉና ንዘለኣለማ ዓለም ኣሜን وركبناه وسط أم قدام نبوء انكس وسط أبياته ونسجد وسط مكان هابق أم أجر أجزينا وركبناه وسط قدام
ይባርከናን ይቀድሰናን آمين ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓት ምቅጥቃጥን ምዘገልግሎን በብሰዓቱን ምዘመስግንዎ መላእክቲ ሕብረት ዘለዎ ይግበረልና آمين ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሕናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካን ንስኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕውን ካብ ዓለም ኣቐዲሙ ዝነበረ ሕቡ ምስልካን ዝለኣካዮም ንስኻ ሕጂኻ ጎይታና ስናኽናን ብርሃንካን ጽድቅኻን ላኸልና ናይ ልብና ልና ሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ፅበቃና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሓ ይኹን ኣብ ክንዲ 130 60 ሰና ፍረ ኣብ ሂወትና ክፈርባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ትራለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ መንፈስ ቅዱስ እውን ብሩኽ እዩ ሃሌሉያ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልከ ምስለ ዮሐንስ ቃለ ወልደ محر أملاخي محرنا يقرب على أملاخ يقرب يبللنا سلام وعلى سلام يحضرنا صلحنا مسواتنا نقبل لنا نصدق الله يمرو يعدلنا بحقه يلو يقومنا سمعنا مقبار يبقى عنا آمين نتم كلهم أفسقاينا مكران زلوا محرت كابر زلوا تأسر فتحيهم فحيلم زلوا أكبهم حيمهم زلوا فوسهم وقويتا نزموت الماء من قصة خورسهم نزح زول مثلا نعمل فرسكا سلدلهم كم تنهور يا زمان كم صلوت
ኣብ ሰማያት ዝነብር ኣቦና እናበልና ንፅዋዕ ከለና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን ንዕለት እንጀራና ንሕና ዝብፅልና በደሎም ከም ድሓርሎም ዘለና ነበሳና ሕደገልና ካብ ክፋትና እምበር ኣብ ሰማይ ዘእትወና መንግስትን ሓይልን ክብርን ዘላለም ናይትካ እዩ ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ኣምላኸይ ስጋሁን ድንግል እግዚአብሔር ጎይታ ሰራዊት ሰላም ለክለኹ ንስኻ በለስ ብረኽ ፍረማፀንኩም ብለኽዩ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ሓጢአትና ሓድገልና ለፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስት መንግሥተ ሰማያት ቀረባለሙ ወመነውተንሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን አሜን። ወንጌል ዮሐንስ ምዕራፍ 12 ካብ ቁፅሪ 23 ክሳብ 35 ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በፂሓ እያ ፍረ ስርናይ ናብ ምድሪ እንተዘይወደቐትን ዘይሞተትን በይና እያ ትነብር እንተሞተት ግና ብዙሕ ፍረ ከም እትፈሪ ብሓቂ ብለኩም ኣለኹ። ንህይወቱ ዝፈትዋ ከጥፋ እዩ እቲ ንህይወቱ ኣብዚ ዓለም እዚኣ ፀላኣ ግና ንዘለዓለም ክህይወት ክሕልዋ እዩ። ዘገልግለኒ እንተሎ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኹ ኣብኡ ክኸውን እዩ። ዘገልግለኒ እንተሎ ንዑ እውን ኣበይ ከኽብሮ እዩ። ሕጅስ ነፍሰይ ጉህያ ኣላ እንታይ መኽብል እየ ኣቦ ካብዛ ሰዓት እዚኣ ድሕነኒ ግና ኸ ምእንቲ እዚ ናብዛ ሰዓት እዚኣ መጻኹ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓዱሽን ከኽብሮ እየ ዝብል ድምፂ መፀ። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ። ገሊኦም መልኣኽ እይባት ተዛረበ በሉ። ኢየሱስ መሊሱ በሎም እዚ ድምፂ እዚ ምእንታኹም እዩ ዝመፀ እምበር ምእንታይ ኣይኮነን። ፍርዲ እዚ ዓለም እዚኣ ሕጂ በፅሐ ገዛእ እዚ ዓለም እዚኣ ሕጂ ንወፃኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንዕኡ ንኩሉ ናባይ ክስሕቦ እየ። ብኸመይ ዝመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ። ስለዚ እቶም ህዝቢ ንሕናስ ክርስቶስ ንዘለዓለም ከም ዝነብር ደኣ ካብ ሕጊ ሰማዕና ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል እዩ ግቦእ እዩ እትብል ዘለኻ እቲ ወዲ ሰብ እትኸ እንታዋ እዩ ኢሎም መለስሉ። ሽዑ ኢየሱስ ጌና ቁርብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከየርክበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል ቀዳሚሁ ቃል ናብ ዓለም ሰደድካዮ መምህርና ናብ ዝመፍሪ ቀረባ ናብ እንቐርበሉ ግዜ ብሓጢኣት እንተሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮንናን። እውነ ዘባሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራያኻ ንልምን እንደልና ኣለና። ንዓና ንምድሓን ዝገበርካዮ ዝምስል ዝስካ እንደሙን ንዓና ንኣገልገልትኻ ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን ብንዛህልነት ሰራሕናይ መሰስሪ እንተዳለ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም
ኩልን እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ካብረራኻን ልብንን ናለና ጎይታኻ ወሰን ክሳዕ ወሰን ዓለም ዘላና ሐዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን ቅድስት ጉባኤ እንተ ሐዋርያት ርትዕት በአበ እግዚአብሔር ርእሰ ሊቃነ ጳጳሳትና ነብሱ ክዕርፍን ሲመት ክህነት ክሳብ ዝፍጽም ብዙሓት ዓመታት ሰላም መዋእልን ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ ርእሰ ሊቃነ ጳጳሳት አባ መቃርዮስ ነፍሱ በሰላም ወይስምለነ እየንተሆነ ላየረድ በመንበሩ ዘሃገር አባይ ኤርትራ ድበለስ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ኩልን እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ልምናለና መፍቀር ሰብ ካብረራኻ ንልምነን እንደልናለና ጎይታን ማሕበርና ዘክር መባርኮም በእንተዛቲ ቤተክርስቲያን ቅድስት ወማዕበርነ በውስቴታ ባርክ
ቅድስትን እትን ፍቃድካ ገብሩናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓር ንዝመጽእ ንዘለዓለም ሰናይ ሞአልሃብ ወአምላኸይ ተንስእሞ ጸላትካ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣላፋትን ትልፊት ኣላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ይበል ኩልነ ንበለ ኩሉና በጥበበ እግዚአብሔር ጸሎታ ሃይማኖት ምን አምላክ بعد እግዚአብሔር አብና አሜን በኢየሱስ ክርስቶስ ዓለም ከይተፈጥረ ከአብርሃም ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝኾነ ዘይኮነ ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ዝፈጥረ የልቦን እንታና ምእንቲ ሰብ ምእንቲ ድነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ዝተጋለበ ሰብ ኮነ ሰብ ኮይኑ ድማ ብዘመንትና ግልሃታና ተሰቕለ ዓመረ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከምዝተጻሕፈ መበሳልሳይ መዓልቲ ካብ ሙታት ተመሊሰ ፍቕሪና ሰማያት ዓረገ ብየማን ኣቦ ተቐመጠ ብሓድሽ ሕያዋን ሙታን ፍቕሪ ክመጽእ እዩ ንመንግሥቱን መወዳእታ የብሉን ወይን ዝኾነ ካብ ኣብ ሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ነቢያት ዝተዛረበ እዩ ልዕሊ ኩሉ ዋልያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ናምን ንሕድገት ሓጢኣት ጥምቀት ናምን ሙታትን ዘለዓለም ዝመጽእ ህይወቱን ተስፋ ንገብር ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተዳለወ መለኮት ሓዊ ኮይነድድ ኣብ ልቡ ቂምን በቐልን ኣብ ሕሉ ንእውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ከዓ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቕረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣግበዛእ ርስኹም እዩ ዝምለስ እምበር ብንጽህና ኮንኩም ተዘየቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል እዚ ዘስተሓቐረ ወይ ዘሰሓቐን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዑን ኣብ ልዕሊኡ ከም ዘስካዕለለን ይፍለጥ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕርገት ሓጢኣት ካብ እግዚአብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ዋብ ሰላምን ፍቕርን ክፍዕልናን ቅምን ቅንኣትን ስጋዊ ፍትወትን ኣርሕቐላይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ
ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋት ፈጠርከ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃእ ያወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማይ ተረኽበ ሰላምካ ንኹላ ምድሪ መልኣኻ እያ ናይ ሰማያ ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኻ ዘመስግኑኻ በሰማያት በምድር ስምረቱ ለሰብ ስምረትካ መላክ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞት ካብ ተምፅም ዝካረ ከውን አንጻሃና ንኩልና እውን ብመንፈሳዊ ምስዓም ክንሰዓም ንሓደ ሕድና ድልዋት ግበረና እዩ በንተና ብፅምት ወፍቅር ተኣምኡ በብናቲከሙ በአምያ ቅድሳት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም አሜን። ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይርፍ ነፍስ አቡነ አንጦንዮስ ምስ ብፁዕ ጳጳስና ብማቃርዮስን ምስ ኩልና ህዝበ ክርስቲያን ኩና ሃገርና ኤርትራ ብሰላም ብረድኤትን ይሓልወልና ምስለ ኩሎም ነፍሳት አግብርቲ ኳይማቲከ ለዓለመ ዓለም እግዚአብሔር ምስለ ኩልክሙ ወለአምላክነ
ባክነ ላይለይኩን ህልናከሙ በሰማይ ያሉ ልብክሙ አይመሩ ሀበዘ ትቀውሙ ወስምዑ ቃለ ጽድቅ ወአጥምዑ ዜና ሰናይ ናሁ ንዜኖ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይህየሉ እስከ ለዓለም ሕልናኹም ናብ ላዕሊ ይኹን ሓሳብኩም ውን ኣብ ሰማይ ይሃሉ ደው ኢልኩምሉ ዘለኹም ፍለጡ ቃል ጽድቅ ውን ስምዑ ሰናይ ነገር ከዓጺም በሉ እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ኣብ ህልውናኡ ነዘንቱ ቅድሚ የልቦን ድሕሪ እውን የልቦን ከምኡ የልቦን ንሱ ኸመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረኣየ እምባታት ከይቆሙ ንውሓት ኣየራት ከይተራሕወ ብህልውናኡ ህልው እዩ ቀላያት ከይዓመቑ ወሓዝቲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመሳ መስመስ ከይበለ መዋርቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን ብመዓልቲ ከየብረሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሑን ብለይቲ ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቐነቑ መላእክቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ መዋቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ መዓልትን ለይትን ቅድሚ ኣዋርሕን ዓመታትን ቅድሚ መዋእልን ዘማናትን ብባህሪኡ ህልው እዩ ምስጋንኡ ካብ ገዛ ርእሱ ውዳሲኡ ካብ ባዕሉ ተረኽበ እዩ ሃብቲ ጸጋኡን ምልኡን ፍጹምን እዩ እምበኣርከስ እቲ ብኣና ዝተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ዓለና ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ባርነት ካብ ሓርነት ናብ ባርነት ኣብ ትሕቲ ዓርዖት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለልውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈጺምና ክንጠፍእ ከዓ ኣይሓደገናን እኮ ደኣ ኣፍቀረናን መሓረናን ራሕራሓልናን ካብ ኢድ እቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ኣፍቀረ ነቶም ዝፀውዖም ንዓታቶም ኣኽበረ ነቶም ዘኽበረ እውን ንዓታቶም ኣጽደቀ ነቶም ዘጽደቐም እውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ምብትታን ናብታ እተዓቢ እምነት ኣከበና ንዕኡ ርንባት ዝገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ሙታንን መዘከርታኦም ምእንቲ ክንከውን ናይ ነፍሲ ወከፍና ስማትና ኣብ መጽሓፊ ወጽሓፈልና እንተ ወቅዱስ ርእሰ ሊቃነ ጳጳሳት አባ መቃርዮስ ነፍሱ በሰላም ወይስሕቅ
ይምለነ እንቲሆነ ላዊሄር ዲበ መንበሩ ብፁዕ ጳጳስ አባ መቃርዮስ እንዘ ያክቱከ በጸሎቶሙ ወሰበቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብን ወልድን መንፈስ ቅዱስን ፍቁራን ክርስቲያን ብዝኾን ህዝብኻ በረኸት ሰማያውን ምድራውያንን ባርኽ ጸጋ መንፈስ ቅዱስ ሃባና ልኣኽ ናይ ቅዱስ ቤተ ክርስቲያን ኣብ ደገ ብምሕረትን ብሃይማኖትን ምእንቲ ክረሓዋ ግበረልና እምነት ቅድስ ስላሴኻ ክሳብ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮሞ ፈውሶም መገሻ ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላምን ብጥዕናን እናቦትኦም ምለስ ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንኣይ ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሳብ ቅዱስ ቤተ ክርስቲያን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ቁኑዕ ሃይማኖት ኮይኖም ብዝሞቱ ዘዕረፉ ነብሳት ኣቦታትናን ኣሕዋትናን ኣሓትናን የዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣንን ብቁርባንን ብወይንን ሜሮን መብራት መጋረጃ መጽሓፍትን መንባባትን በቑሑ ቤት መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ምእንቲ ክንረክብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ኣሕጉሳ ብጽኑዕ ማእሰርትን ዝኣሰሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዘተታሕዙ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ናብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮም እግዚኦ መሃሮም እግዚኦ ተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ክርስቲያን ዋህድ ላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደነ ዘንቱ ካብ ኣቦኡ ከይወፀ መፀ ካብ ላዊኡ ከይተፈልየ ወረደ ካብ ሰለስትነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማፀን ድንግል ሓደረ ዝተቐመጥኩም ተንስኡ ኣብ ኩሉ ምልኡ ከሎ ኣብ ማፀን ተፀንሰ ኣብ ላዕሊ ከይጎደለ ኣብ ማፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ምራቕ ተመልከቱ ብዘይ ሓጢኣት ፍጹም ሰብ ኮነ ሰበኽቲ ወንጌል ከም ዝመስከሩሉ ከም እግዚኣብሔር እናገብረ ከም ባርያ ተራእየ ነስተውዕል ከበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ንባዕሉ እውን ተቐደሰ ናይ ክብሩ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እግዚኣብሔር እናበልና ናይ ክብሩ ምስጋና ኩሉ ሳዕ ነመስግን
ትምስገን በሐቅ ኢየሱስ ክርስቶስ ቅዱስ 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 ኢኻ ንኹሎም ቅዱሳን ውን ብሕያውነቱ ቅዱሳን ክኾኑ ሃቦም ንሳኻ ዘይትጠፍን ዘይትልወጥን ቅድስናኡ ስጋእን ደሙን እያ ዓይኒ ዘይረአዮ እዝኒ ዘይሰምዖ ኣብ ልቢ ሰብካ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሓን ሐዋርያቱን ስርዓት ምስጢር ቁርባን ኣርአዮም وبصوات لأنبل رسات ሁሉን ዝኾነ እግዚአብሔር ቀዊሉ ጠመተ አመስገነ ባረኸ ቆረሰ ንደቀ መዛሙርቱ ብልሐቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለዓለም ሕይወት ኣለዎ ውሰዱ ኩልኹም ካብ ዝብልዑ ድማ በሎም አመስገነ ባረኸ ቀደሰውን ደቀ መዛሙርቱ ድማ እዚ ናይ ብሐቂ መስተ ሕይወት ደመ እዩ ካብኡ ዝሰተ ናይ ዘለዓለም ሕይወት ኣሎ ውሰዱ ኩልኹም ካብ ዝስተዩ እናበልሃቦ መዘከርታይ ከም ዝግበሩ ብስመይ ኣብተኣከብኩምሉ ግዜ ድማ ሞተይን ምትንሰይን ናብ ሰማያት ምዕራገይና ዘንቱ كبنا نحن ونتي زي ما زي حمم حمامو نزنتو نتي زي موت موتو نزنتو بتام صدق مزامرتو زعرف اللاليتي بفقد ابو بناي جزاء فقادون نفسو نموت وفيه نتخلو زحمم نتخلو زحز حزو نتجزاء خلو أسرو نتهيا ود أملاق
ኣሰርዎ ንሳቶም ብቁጣዕ ጉተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቐስቱ ዘይዛረብ ህያው በጊዕ ደድሕሪኦም እናሰዓበ ከሎ ወሰድዎ። ነቲ ሊቃነ መላእኽቲ ብፍርሃድን ብርዓድን ዝቖሙሉ ኣብ መጋቢያ ደው ኣበልዎ። ነቲ ሓዳግ ሓጢኣት ሓጠበልዎ። ነቲ ኣብ ልዕሊ መኳንንቲ ዝፈርድ ፈረድዎ። ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ። ነቲ ንክሩቤል ግርማ ዘልብሶም ንላግፂ ቀይሕ ግምጃ ኣልበስዎ። ነቲ ኪሩቤል በኽናፍ ሓዊ ተሸፊኖም ክኸወልሉ ብእኡ እከይ ባርያ ገጹ ኢዱ ኣትሪሩ ገጹ ጸፍዖ። ነቲ ሰራዊት መልኣኽ ብዓብዪ ስንባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርኮኹ። ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ። ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ። ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ። ኣየ ከምዚ ዝበለ ህያውነት ከመይ ዝበለ ህያውነት እዩ። ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላኽ ካብ መንበሩ ፍቕሪ ሰሓቦ ክሳብ ሞት ካብ ጽሖ። ነቲ ኣበሳ ዘይብሉ ከም ኣበሰኛ ሰቐልዎ። ነቲ ህይወት ዝፈጠረ ምስ ገበኛታት ቆጸርዎ። ኣየ ተን ኣዳም ዝፈጠራ ኣዳው ብሽንካር ኣብ መስቀል ተሸንከራ። ኣየ ተን ኣብ ገነት ዝተመላለሳ እጋር ብመስማር ኣብ መስቀል ተሰመራ። ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣብ ምስ ሓሞት ዝተሓወሰ መጺእ ሰተየ። ኣየ ናይ ወዲ መከርኡ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍዩ ናይ ፍቑር ወዲ መከራ ክንገር ከሎ ልቢ ይኸፍል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንምኡታን ከሕውዮም ሞተ ብክየ አማኑኤል አምላክ ኢየሱስ ክርስቶስ ንጉሥ
ካብ ዕንፀይቲ ውረድዎ ንመግነዚ ስጋኡ ከዓ ከርበን ሙእሽቱን ንጹህ ዓለባን አምጽኡ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ቅድስት ድንግል ማርያም ዝተወልደ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዮርዳኖስ ኣብ ልዕሊ ዕንፀይቲ መስቀል ዝተሰቕለ ጎይታ ይቅር በለና። ዝክር ካብ ሞታት ብዘይ ጥፍኣት ፈጺሙ ተንሰ ካብ ባርነት ኃጢአት ከኣሓራ ገበረና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ኣረገ ኣብ ሳልሳይ መዓልቲ ካብ ሞታት ተፈሊጡ ምስጋና ናብ ሰማያት ዓረገ ብየማን ኣቦ ተቐመጠ። ሕያዋን ወሙታን ተሳለን ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን። ይኹነልና እግዚአብሔር ሪኸለ ይበለና። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሐዋርያት ዝኣተኸዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግሥትኻ ትምጻእ በልና ክንጽዋዓካ ምሂርካናኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ ካብ ላዕሊ ካብ ልዑል ሰማያት ይምጻእ ነዚ ህብስቲ እዚ ይባርኽ ነዚ ጽዋዕ እዚ እውን ይቐድስ ነዚ ህብስቲ እዚ ስጋ መሕወይ ስጋ ወድኻ ይግበሮ ከምኡውን ነዚ ጽዋዕ እዚ ምስቲ ሓዳግ ኃጢአት ዝኾነ ደምካ ሓደ ይግበሮ በኩሉ ልብ ናሰብኮ ለእግዚአብሔር አምላክነ በህብረተ መንፈስ ቅዱስ ከመይጸግወነ ከመሃላ ክብርን ካብ ኃጢአት ንምንጻህን ትንሣኤ ሙታንን ርስሓ ንርስቲ መንግሥተ ሰማያትን ህይወት ዘለዓለምን ይኹን አሜን።
በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ከስሙ ለእግዚአብሔር መንፈስ ቅዱስ ላዕሌ ጸጋ መንፈስ ቅዱስ ላዕሌነ ኩሉን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንልምናሎና አየ እዚ ምስጢር እዚ ዘይምርመርን ዘይትርጎምን እዩ ስምመን እዩ ስም አቦ ኸመን እዩ ሃገሩ ካበ እዩ ሓሳብ ልቤ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይ እውን ዳሓራይን ኩነታቱ ክነግር ኣይክእልን እዩ ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ አቦኡን ብዛዕባ ገዛእ ርእሱና ዘንተወልና ነዚ ኻባና ዝወሰዶ ስጋ
ብምልባስ ናብዛ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ እዚ ህብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ዳ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዕ ሓዊ ንሓጥኣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ካባና ገለ እኳ ብስጋኡ ነውሪ ብነብሱ ከዓ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነፍሱን ስጋኡን ዘንጽሐ ግና ንኡድ እዩ እሞ ይምፃእ ይቀበል እግዚኣብሔር ኣምላኽና መሓሪ እዩ እሞ ምእንቲ ሓጢኣቱ ይለምን እስመ መሃሪ ውእቱ እግዚአብሔር አምላክን ለተከውሙ
كحدقلكم حدقوا يقرب قبلتكم يقربلوا وناي وانا بطفات كيتات وصليوا طفات كا ابسبنت كا نور حطيات كلك سقعوا بدفرات مقبالن دمو بزي مفراهم مستاين ايو حجخا بنصح لبن بتحط نفسن بصري سقان نام مدحانيتنا نقرب نعو نسجدن نجزا ايون سجدوا لእግዚአብሔር ብስራት ንስሓ ጸሎት ኦ ጎይታ ኩሉ ዓለም ዝሓዝከ እግዚኣብሔር ኣብ ቁስሊ ነብስናን ስጋናን መንፈስካ ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ክሃንፀየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ብሰማይ ዝተኣሰረ ኸውን እዩ ኣብ ምድሪ ዝፈትሕካዮ ድማ ብሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ብሓጥን በደለኛን ብዝኾንኩ ብኣይ በቓል ባሪኻ እውን ብፍልጠት ብዘይፍልጠት እንተበደሉ እጉይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓለዎም ተማሕፀኖምን ከምኡኻ ሓጢኣተኛን በደለኛን ብዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ብኣብን ብወልድን ብመንፈስ ቅዱስን ዝተፈትሑን ናፃ ዝወፁን ይኹኑ ብሓጥን በደለኛን ብዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖኦም ተቐበል ናይ ዘለኣለም ህይወት ብርሃንካ ብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህን መፍቀሪ ሰብን ኢኻን እሞ ኦ እግዚኣብሔር ኣምላኽና በዓል ነዊሕ ምሕረትን መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብምዝራብ ብእንሰርሖም ብእንሓስቦም ኩሉ ንዓኻ እንተበደልና ሕደገልና ስረየልና ንዓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ናፃ ዝወፃናን ግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይ ነገልጋሊኻ እውን ፍትሓኒ ኦ ጎይታ ንስረ ሊቃነ ጳጳሳትና ኣባ አንጦንዮስን ብፁዕ ጳጳስና ኣባ መቃርዮስን ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልዎም ንመፍቀረ እግዚኣብሔር መራሒ ሃገርና ብጽድቅን ብሰላምን ሓልዎ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብቲ መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ዝቖሙ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኣብዛ ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ንዓና ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ መምሓልን ምቡጋዝን ኣድሕነና ብክሕደትን ርክሰትን ምስክሓትን ለወጥ ሃይማኖትን ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብዚ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም እንርሐ ግብረና ኦ ጎይታ ፍቓድካን ድሌታን ኩሉ ሰዓ ክንገብር ፍጹም ክንፍጽም ሃበና ንስምካ እውን ምስ ኩሎም ቅዱሳን ሰማይታት ኣብ ሰማያት ኣብ መጽሓፍ ህይወት ፀሓፈልና ብጎይታና ኢየሱስ ክርስቶስ
ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ዘላለም ዓለም ኣሜን። እዝሊ ናብ ግእዝ ብልተቐየረ የብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ሳት ምስለ ኩልከ
መሃረነ ክርስቶስ እግዚኦ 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 መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ ለውስተ ንስሐ ሃሎክሙ አትቶ ርእሰክሙ እግዚአብሔር አምላክና ንስሓን ዘለዎ ህዝባት ተመልከት ከም ዕወት መጠን ዕብየት ተባሃትካ ይቅርበለሎም ከም ብዘምሕረትካ እውን ካብ ኩሉ ለውሃትካ ይቅረበለሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ሰላም ቅረልካን ነፍሶም በጃኹንም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም አሜን።
تنسوا لصلاة ሰላም ለኩልክሙ መንፈስ ጎይታናን መድኃኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድኃኒትን ስርየት ኃጢአትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድኃኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ዝቕበሉ ህይወትን መድኃኒትን ስርየት ኃጢአትን ዝወሃብ እዩ አሜን ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ آمين ኣኣምን ኣኣምን ክሳዕ ዳሓረይ ስእፍ ንፋስ እዚ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅዱስ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርን ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣኣምን መለኮቱ ካብቲ ስብእቱ ኮቲ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን ንመድኃኒትን ንሕድገት ኃጢአትን ክኸውን ምንታና ሓሊፉ ሃቦ ኣኣምን እመን እውን እዚ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቲ እዩ እሞ በዚ ኩሉ ሓጢአተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባሪኻ ሓጢአት ተስሪ ይኹን ምንቲ ደሞ ተቐበለለይ ከመይ ፍቕሪ ወድኻ ምንቲ ከስምረካ ኹናትን ሽግርን ተቐቢሉ እዩ ምስ ደሓንኩ እውን ሰይጣናዊ ጭልበይ ኣትዩ ምንቲ ወጊኡኒ እዩ እሞ ኦ ጎይታ ንሱ ጽኑዕ ክሳት ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባሪኻ ቁስል ነብሰይን ስጋይን አንቅጸለ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግበአና ኣይኮንኩን ኣነ ቆጢዐካ እየ ብቅድሚኻ ክፉ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነብሰይን ትእዛዛትካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካን መሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርቕሰትን ክተንጻህኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ መውቀስን መፍረድን ኣይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብእኡ ስሬት ሓጢአተይን ድሕነት ነብሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥመቕ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቅዱስ ዮሐንስ ምዕራፍ 9 ክፍሊ 1 ቁጽሪ 1 ናይ እስክንድርያ ሊቀ ጳጳሳት ዝኾነ አቦና ቅዱስ ዮሐንስ ናብ ናይ አንጾኪያ ሊቀ ጳጳሳት ቅዱስ ኪራኮስ ኣብ ዘጸሓፎ መልእኽቲ ከም ዝበለ በአካል ሰለስተ በመለኮት ሓደ ብዝኾኑ በአብን ወልድን መንፈስ ቅዱስን ንኣምን ብዘይ ምቁራፅን ብዘይ ዕረፍትን ልዑላን መላእኽቲ ብዘመስግንዎም እቶም ብዙሓት ኣዒንቲ ዘለዎም ሱራፌል ከዓ ብዝስከምዎ ንኣምን ከመይ አብርሃም ኣብ ሓደ ጎይትነት ሰለስተ ሰብ ረአየ ጎይታና ኢየሱስ ክርስቶስ ድማ ብድሕሪ ትንሣኤኡ ንደቀ መዛሙርቱ ምስጢረ መለኮቱ ኣብ ዝመሃሩሉ ግዜ ከድኩም ንኹሎም ኣሕዛብ መሃሩ ብስም አብን ወልድን መንፈስ ቅዱስን ድማ ጥምቕዎም ብምባል ነዛ ኣብ ገጽ ኩሉ ሰብ ሓተመ። ዳግም ዳንኤል ኣብ ሰለስተ ናይ ጸሎት ግዜያት መስኮት ቤቱ ከም ዝኸፈተ ንሕና እውን ናይ ሓቂ ምስጋና ኣምላኽ ምእንቲ ክንረክብ ኣብ ሰለስተ ናይ ምስጋና ግዜያት ኣዒንቲ ልበና ክንከፍት ይግባአና እዩ።
كمي باولوس زخبرو سلسته تروفات لبسنا مالت ناي اب هايمانوت ناي ولد توسفا ناي منفس قدوس فقري نساون مفصم تحقيا كمي ناي منفس قدوس فقري فرق مناتيو نحنا دما بابن بولدن إنان نأمن داقم كأب منفس قدوس نأمن كم تنولد إن تسفوه خمو دما نأب منفس قدوس إن تسفوه منا نمنفس قدوس كأمس أبن ولدن نفكرو إنا امنتنا دما بحقنيا فقري نفسم بسمات أكالاتن وكافليات تخونو سلست يوم حدا ملكوت يوم بكل موائل هوتو تمهرت ملكوت نايز مهارو عبيت قدسانا بوتاتنا مصحف تزنبب زنبرة امناتو صنع زخنا قدس ساوي رز مهارو خمزيبل ناب أنستاسيوس هبز صحف ملكتو بحدا أملاخ أأمني بزعبات وهدو حدا ملكوتن سلست أكالاتن دما ثلت إيه بحنت خبري بسلستنت دما أبحدنت حدنتون بسلستنت أكالات أبحدا ملكوتي نساتهم دما أبن ولدن منفس قدسن يوم كما يمستير سلاسي بأكالات يفلي بملكوت جنا أي فلني نأبن ولدن منفس قدسن سجدت كم زجبا نمهر كم تأقدم زبالكو بهايمانوت زجبر نايتم قد نايف السامية بسم سلستي أميو بسلست أكالات بسلست اسماتكوا أنت سمنا يوم سلست أمالختي أين بلنينا إذا خطو زي كوني انتهي دا حدا أملاخ نسون آب مسودون اسم منفس قدسن كاب قدمو بزي مفللاي بزي زمانات نساتهم كاب آب يوم دحريو أيكونن كما يسلس قدس كدم زمانات قدمي قدم بحدنت كسع زلا ألم يوم ممحر حقي مستير هايمانوت زمهر باسليوس ناب سب حدا سب كيساريا أبي الصحافة ملغتو خمس بلا بعلو بقويتانا بتأبابو كيدو مهارو نخلهم أحزاب كا بسم أبن ولدن منفس قدسن أتمقو وميلو مهيرو الله سلزي بزوم زتوهبونا سلست أسمات باولوس تيموثيوس سلوانوس كم زبهالو سمات فليات يوم أين بلن كما ينسو سلست سمات ذكيرو بهلاوي ملكوت حدا غيرومي كومو دما سم أبن ولدن منفس قدسن زسمي إنه سلست سمات سمي ناي سلست أكالات ملكوت حدا مغانو فليتو دما بتوحد حدا قبروم نساتون كا بملكوعم سلست أسمات يوما كما يسي مقبار السم ناي مردا يمرحيو مقبارون بهلاويو بس في السام يزي سلز في السم حدا قا أمروز اللو وسب ناي آبن ولدن منفس قدسن بهلاوي ملكوت حدا مغان تراتر يلبون هلاوي ملكوتو حدا خون كله سمات قنا أي حبرون يوم نبينهم يوم سم آب ناب ولد سم ولد ناب منفس قدس سم منفس قدس كا ناب آب سم منفس ون ناب ولد أيلوتني أبونا أبانا بمحدارون كا لبنا يسألنا أبن ولدن منفس قدسن نحد هدون كم استفعلا ليو ننبينهم زنبرو زي الرأي وقرنا نحسب أي كباني انتهي دا بتوهدو ملكوت بزي مفل الله هلوانيو بحنتنا يمسكانا قالكا في الصمانيو أبن ولدن منفس قدسن زتبهلو أكالات نفس وكفهم بب ملكوعم برقص هلوانيوم ملكوتون قنا حدئي بوبونا بوبوتات راح يقوم زنوبرو بمرخابنا حد هدوم كم ذك أرارو بسبات هيكونون نساتهم سب بحد النت بحد ملكوت صنيعهم زنوبرو يوم بزه الله ويزي ملكوت زابيهر يبحالو بركات رديتنا يكبلون قدسانا بوتاتنا مسكول الله نايخون آمين آمين كنا نيكا بالهاجر وزركا كان لولا صرا تاخريا كفزوا وايمانوتا لاكر نيرترا
በሰላም ወበፍቅረ ኢየሱስ ክርስቶስ ሰብኡ ዘመሩ
ሰብህዎ በቃለ ቀርብ ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትስብእት ሰብህዎ በአውታር ወበዜማ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል በበይባ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። ናኩቶ እግዚአብሔር ቅዱሳተ ነሲያነ ከመለ ሕይወተ ነፍስ ይኩነነ ፈውዘ ዘተመቶ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም እምስ
معال تباركك كان سمكاون مسجانا قرب نزل عالم عالم مسجانا እግዚአብሔር ይዛረብ ስጋ ዘለበሰ ሁሉ ድማን ቅዱስ ስም ይመስገን ዘላለም ዓለም مسجانا قدسناها كساس سجان نفسن منفسن تحت نزبلو سبوتنا نسمبارتكا نابل ما نقوم سيمبل ببرخة سماويان حيالات ملاقتها نعتاتهم من نعتاتن بارخ بكل مقبار سنايك أمس أمكن مقبال قدوس مسير كهبهم نفلتاتن من كحن كاب كله فوق نجر نمعرافن يخون اللهم سجع من نفسه من منفسه من زمك بيخون وقويتانا إيسوس كريستوس زلك مسجانان صنعاتن مسؤون مس منفس قدسن لو من كل ساعن نزل عالم عالم يزيني وزلفني ولا عالم ملائكة السماء زبلعنا أيه قدس سجاخان ستنا أيه خبر دم كان كم قال كحتياتنا دم سيسو أبي مان كازق أمت أمن قسخا زنقس قبرلنا كميل يا بير أملاخنا توم سجاخا زي بلعنا دم كازي ستنا زلنا دم يكأو هو تنزل على مانونة كم زي اللي فلتنا ناوخن قرب صحة جزنا أبقول لنا ملآت أبدا خامنا حيلي أود كتنا دما أتنسي إخابن الصحة كنت نسخاز فقد كالنا نحن دما فقادنيا تات كنا نركب منفس قدس كالي إكا حيلين صنعاتنا عدلنا معاد ما قرلنا محرات أوردلنا يبقى قرنا نبقرابتنا كبيدنا زلو حساناتنا زبلع زلو سباد دما እግዚአብሔር أملاخنا أكالوم زقدل دلو كل نجر السخاء قرلنا يأكل بلنا سلام حبنا ناي سلام نفاسا انفصلنا أبسمايات نبر ربنا ودينا سنجل مريم نايمس جبريل ملاو سلام لكلو احنا أخدك لخي سكاهون لنجلخي أدك زابير قويتا سراوي سلام لكلو سيخونا سنرسلخي ملم حسنكم مرغي هو ملتسنقا زابير مساخي وهو فتتي لسيبك حدياتنا أحدنا نفتوى لغيس كرسوس انتانا محلل مننا آمين
ብዙሃንን ንምጾታ ዘመን ዘዚአሁ ነአምን ሞቶ ወንሴፎ ትንሣኤሁ ለእግዚ ክርስቶስ ዘይትአተት ጸጋሁ መለያልየ አሃደ ይረስየነ ምስሌሁ በአጽናፈ ዓለም ይጠባ አሐዱ ሥጋሁ ኦ ክርስቶስ በጋ መስዋዕት አሃዱ ካህነ ወንጌል ሥጋከ ጊዜ ይሰዋ በፈቃዱ ተስካረ ሞትከ ባሕር ለልበ ምእመናን ምዕላዱ ነፋሰ ሕሊና መንፈሳዊ ሶበ ይነፍህ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋ ህብስተ ሥጋ ከመልካ ሥጋ ፍሉጥ ወደም ከወይንም ደመ ጠባያት ሁሉት ኢየሱስ ክርስቶስ ለስርየተ ኃጢአት ስሉት ንሕነሰ እግዚኦ በአይነ ሃይማኖት ምሱት ፍጹመ ሥጋዌከ ምርየም ውስጥ አብርሃም ተነበየ ተፈስሐ ወታሲ ምስጢረ ሞትከ ክርስቶስ አመ በበግርየ ንሕነሰ ብፁዓን እምኔሁ ዘአፈድፈድነ በየ ንሰዋከ ለለ ዕለቱ ወንጠባሃከ ዝይ ወበደምከ ነሐጽብ ጌጋየ አመ ሳብዕ ወር በዓለ መጸለት ይገብር ተላ ንብረቶም በገዳም ደቂቀ እስራኤል ዘይዘከሩ ንሕነሰ ለክርስቶስ ንዘከር ለላሜሮ ፍጹመ ሂሩተከ ዘህቶም ምስጢሩ ወግብረ ሞትከ ዘእጹብ ነገሩ ናሁ ማእከልየነ ወማእከልየከ ስዩም ትእምርተ መሐላ ሥጋከ ወቀስተ ኪዳነከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታየ ዓለም ዝናመ ጀጋዬ ነይጹብ ጥብቅ ወለጓም ደቂቀ እስራኤል ቅድ በንስከተ አርዌ እለ ደወይ ወበርየ አርዌ ዘብልት እምነ ሕማሞሙ ጥዩ ንሕነሰ ለክርስቶስ ትፋነ ደሙ ወማዩ ኢነሐምም በዓለም ከመ ኢሐመ ባህርዩ ወለእመ ነስአነ ሞት ዳግመ ነሐዩ ኦ ዘወሀብኮም ምስጢረ ቁርባን እንግዳ በዕለተ ሐሙስ ለአርድእት እምቅድመ ይጻእ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበነ ንብላ ሥጋሁ እንበለ ኃጢአት ወእዳ ወደሞ ክቡር ምስለ ማይ ጻዕዳ ግነዮ ለእግዚአብሔር ወጸውኦ ስሞ እንዘ ይትፈልጦሞ ምእመናኒሃ ወትረ በያርምሞ ተዘችረክሙ በመልዕልተ መስቀል ሙቋሞ ብፁዕ በእንቲአነ ዘከአወ ደሞ ግነዮ ለእግዚአብሔር እስመ ለዓለም
ምህረቱ አብይ ኃይሉ ወብዙ አኮቴቱ እምልብክሙ በቀለን ዘተአትቱ ከመይድግ አበሳክሙ ሰአልዎ ሎቱ እስመ መሃሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሀበ ማርያም ሰአል እንተይት ሥጋሁ ወንጽሕተ አባሉ ህሊናክሙ ሰማየ እንዘታልየሉ ከመ ትትባልሁ ምግባረ እከይ ኩሉ መሃረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምዕለት እጅት ወባልሃነ እምኩሉ መንሱት እምዕለት እጅት ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ኸርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስይትን ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ቀኒኹም ከመይ ረፊድኩም ስድራቤት እግዚአብሔር አምላኽና ዝተመስገነ ይኹን። እንኳ ናብዚ ዕለተ ምድሓና ዝተፈጸመሉ ክቡር በዓል ኣብ ቅዱስ ቤቱ ምስ ቅዱስ ቁርባን ክንውዕል እግዚአብሔር አምላኽ ረድአና። ኣብ ርሑቕን ኣብ ዝቐረባን ኮይና ብማሕበራዊ መራኸብታት እንከታተል ዘለና እውን እግዚአብሔር አምላኽ ክብርን ምስጋናን ንዑ ይኹን። ነዚ ክንገብር ዘኽኣለና እውን ንሱ ስለ ዝፈቐደ እሞ ስለዚ እውን እግዚአብሔር ነመስግኖ። ብኩሉ ዓይነት መራኸቢ ክንራኸብ እሞ ቃሉ ክንሰምዕ ክንነብረሉ ክንጋደል ከኣኒ እግዚአብሔር ሓይሊ ይሃበና። ሎሚ ካብ ዝተነበትልና ወንጌል ምዕራፍ 12 ወንጌል ዮሐንስ ካብ ፍቕዲ 10 ጀሚረ ከንብባ እሞ ንእሽትለይ ከምቲ እሱ ዝፈቐደልና ፀቢቕና ክንሪኣ ተገድሰና ቃል ድማ ክንመርፅ ኢና። ካብቶም በቲ በዓል ክሰግዱ ዝደየቡ ሓያሎ ጽርዓውያን ነበሩ። ንሳቶም ናብ ፊልጶስ ናብ በዓል ቤተሳይዳ ናብ ገሊላ መጺኦም ንጎይታ ንኢየሱስ ክንርእዮ ንደሊ ኣሎና ኢሎም ለመንዎ። ፊልጶስ ከዓ ከይዱ ንእንድርያስ ነገሮ። እንድርያስን ፊልጶስን ድማ ከይዶም ንኢየሱስ ነገርዎ። ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በፂሓ እያ ፍረስርናይ ናብ ምድሪ እንተዘይወደቐትን ዘይሞተትን በይና እያ እትነብር። እንተሞተት ግና
ብዙሕ ፍረ ከም እትፈሪ ብሓቂ ብለኩም ኣለኹ ኢሉ ንህይወቱ ዝፈትዋ ከጥፋ እዩ እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለዓለም ህይወት ክህልዋ እዩ ዘገልግለኒ እንተሎስ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ ዘገልግለኒ እንተሎ ንዕውን ኣቦይ ከኽብሮ እዩ ሕጅስ ነፍሰይ ጉህያ ኣላ እንታይ እሞ ክብል ኢና ኣቦ ብዛዕባ እዛ ሰዓት እዚኣ ካብዛ ሰዓት እዚኣ ድሕነኒ ግናኸ ምእንቲ እዚ ናብዚኣ መጻእኹ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መፀ ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ ገሊኦም ከዓ መልኣኽ እባ ደኣ ተዛረቦ በሉ ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመፀ እምበር ምእንታይ ኣይኮነን ፍርዲ ኣብዛ ዓለም እዚኣ ሕጂ በፅሐ ገዛእ እዛ ዓለም እዚኣ ሕጂ ንወፃኢ ክድርበ እዩ ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ ብኸመይ ዝበለ ኣማውታ ከም ዝመውት ከመልክተሎም እዩ እዚ ዝበለ ስለዚ እቶም ህዝቢ ንሕናስ ክርስቶስ ንዘለዓለም ከም ዝነብር ደኣ ኣብ ሕጊ ሰማዕና ንስኻ ግና ከመይ ኢልካ ኢኻ ሕጂ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ እቲ ወዲ ሰብ እትኸ እንታዋ እዩ ኢሎም መለስሉ ሽዑ ኢየሱስ ገና ንቑሩብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምእንቲ ክትኮኑ ክስ ብርሃን ከለኩም ብብርሃን እመኑ በሎም ክብርን ምስጋናን ንኣምላኽ ይኹን 12 ፍቕዲ 35 ዘላ ክንሪኣ ኢና እንታይ ትብል ሽዑ ኢየሱስ ገና ቁሩብ መዓልቲ ንቁሩብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምእንቲ ክትኮኑስ ብብርሃን ከለኩም ብብርሃን እመኑ ኢሉ ገና ቁሩብ መዓልቲ ብርሃን ምስኹም ከሎ ብብርሃን ተመላለሱ ኣብ ማእኸልኩም ከሎ ጸልማት ከይርከበኩም ብርሃን ከለኩም ብብርሃን ተመላለሱ እዩ እዚኣ ምዕራፍ ክንሪኣ ከለና ካብ መጀመርያ እቶም ጽርዓውያን ዝብሎም እቶም ኣህዛብ ሕጊ እግዚኣብሔር ዘይነበሮም ኣብቲ ግዜ በዓል ናይቶም ኣይሁዳውያን ግን ናብ ኢየሩሳሌም ደይቦም ነበሩ እሞ እቶም ቃል ኣምላኽ ዝፈልጡ ክርስቶስ ክውለድ ምዃኑ ትንቢት ዘንብቡን ዝመራመሩን ጸሓፍትን ፈሪሳውያን ንክርስቶስ ክሰቕልዎ እናተሻባሸቡን ከለዉ እቶም ጽርዓውያን ግን ካብ ርሑቕ መፂኦም እንታይ ኢሎም ንጎይታ ክንሪኦ ንደሊ ኣለና ኢሎም እቶም ኣህዛብ ዝነበሩ እቶም ብርሃን ንዓኹም ተዋሂብኩም ኢሉ ኣብ ማእኸል ዓዶም ኣብ ማእኸል ቤቶም ካብኦም ዝተወልደ ካብ ኣዝማዱ ንሶም ከየናደይዎ ከለዉ ከየለለይዎ ከለዉ መን ከለልዮ ጀሚሩ እቶም ጽርዓውያን እቶም ኣህዛብ ከለልይዎ ጀሚሮም እምበኣር ስለዚ እዘን ኣባጊዕ ካብ ኩሉ ካብ ኣህዛብ እውን ንዓይ ከለልዩ ካብ መፁ ወዲ ሰብ ዝኸብረላ ሰዓት ሎሚ በፂሓ እያ ወዲ ሰብ ዝኸብረላ ሰዓት ሎሚ በፂሓ እያ ክብል ከሎ ንርኢ ምክንያቱ እቲ ዕላምኡ ንሱ እዩ ንኹለን ካብዚ ደንበ ወፃእ ዝኾነ ኣባጊዕ እውን ኣለዋኒ ንዕአን እውን ናብዚ ከምፀአን እየ ዝበለ ኣህዛብ ክመፁ ክርእይዎ ጀሚሮም እቲ ዘሕዝን ግን እቶም ናቱ ኣዝማዱ ቤተሰቡ ዝበሃሉ እሞ ንሕጊ እግዚኣብሔር ንፈልጦ ኢና ንመራመረሉ ኢና ዝብሉ ምእንቲ ሕጊ እግዚኣብሔር ንኽብር ኣለና ኢሎም እውን እዚ ግፍዒ እዚ ኣብ ልዕሊ ክርስቶስ ዝገብርዎ ዘለዉ እቲ ንድሕነቶም ዝኸውን ዘይምፍላጦም እቲ ዘሕዝን ንሱ እዩ ስለዚ ስርናይ እንተሞተት እዚ ኣብ ዘርኢ ምስ ዘረእኻዮ ኮነ ኢልካ ከም ዝብስብስ ትፈልጦ ኢኻ ከም ዝብስብስ እናፈለጥካ ኢኻ ትዘርኦ ተቐዳመይቲ ትብስብስ እያ በስቢሳ ግን ኣይትተርፍን እያ ትቡቕሊ ትበቁል እሞ ኣብ ክንዲ ሓንቲ ዝነበረስኒ ብዙሕ ኮይና እያ እትወፅእ ክርስቶስ ክመውትን ኣይግድን እዩ
كموت كله جن نهوت بزحات كدحن نبجع بزحات كخون مبر نخنتو أيقونن سلزي نحنا ون موت الله تنسى موت عنجنا الله وتنسى جن كم تي سرناي مويتا تنسى ملكت ناي تنسى خمز الله دحرة تنسى ون بزح فرق خم تفري نحنا دم دحرة تنسى كبر أملاك كم نري بتا برهان انت علينا كبر أملاك كم نري كمل كتلنا خلو إنا نري زالومي برهان جنا نقرب معلتات برهان ما أخلكم الله سلمات كير كبكمون برهان كلكم ببرهان تملالو سيبل مخنياتو دحري برهان سلمات تخينو نابت خودو يتفلتني خايلو أب وانجيل يوحنس معرف شو منت دمان تايلنا يسوس أنا برهان عالمي أتزس عبني برهان هوت كركب إمبر بسلمات كي خيد يو أي خيدنيو إلو كم بحدش تزاربهم أنا برهان عالمي يتنا عيدس عبنها ببرهان إذا خيد إمبر سلمات زبال كتو أي رخبوني أنا برهان عالمي فلازم نزل برهان زي كنفلتو يدل له كم زيلو مثلا مسحابهم جن يتزقل قلني سعبنا نتلو سني ننفسو يقبض صح مغنياتو كم تاسرنا إذا موتات مو بزح زفرير نحنا ون أبزع عالم زي أنكلنا نسقاها تربح نسقاها تعمى نقويتا خن في الليل زي كونس وسقا مكرا الناس أقبت أبقويتا خن نلقب مسكالو خن سكم إيدا لينا إذا زقبر إذا زقل قلني نعيس عبني إذا زقل قلني دما أبتا أنزل له أو نكليو إذا زقل قلني حجس أبوي ونعو كخبرو إيبل إذا زقل قلني أبي كليو أبتا أنزل له وخليو تغندع لما ناخا أزياء أبتا خرصوص زلو وخنهلو اتبرهان كله خنريو زدلينا خا نزيو نابين خيد على نام انت نفلت نابتا كرسوس زلوا نابتا برهان زلوا نابتا عرفت زلوا نابتا سلام زلوا كن كيد يزدل زلوا اذا انت خوينت علامه حجي برهان كلنا ببرهان كنملالس اذا قال زي ابت غزيت اذا تنغر نعوم طراي يمثل بر لومي ون هياويو نعنا اذا نغر زلو لومي نعنا ينغرالو صلمات انتايو برهان انتاي لو مخي نكريستوس امين نايو مصينا لنا امنتنا ملوك خون مصاصانا تخكل خون نفسنا كنفتش እግዚአብሔር ይደልየና እቶም አይሁዳውያን እቶም ፈሪሳውያን ጸሐፍትን ንቃል አምላኽ ንመራመር አለና ንሕግ አምላኽ ንኽብር አለና ንስለ እምነት ንገብሮለና ኢሎም እዮም እዛ ዓመፅ ዝፍጽሙ ነይሮም نحن هنا بيت كريستيان لنا نبلنا أبقدام كين هلو كنستوعل تبرهان كلاتنا لومي كنسعبا ببرهان كنملالس نبتا كريستوس زلوا نبتا نعرف تبوتا التبصح من قدي حجي خنرئة زابير يدلينا له أب تلبيت إرمياس عرف 10 شوعة نشتي كنبب እግዚአብሔር ከየጸልመቴ ኣብቲ ጸልመቴ ኣኽራን ከኣ ኣእጋርኩም ከይተሰናኸለ ነታ እትጽበይዋ ብርሃን ድማ ድነሞት ከይገበራ ናብ ድቕድቕ ጸልማት እውን ከይለወጣ ከሎ ንእግዚአብሔር ኣምላኽኩም ክብሪ ሃቡ ንእግዚአብሔር ኣምላኽኩም ክብሪ ሃቡ እግዚአብሔር ከየጸልመቴ እቲ ዝጸልመቴ ኣኽራን ከኣ ኣእጋርኩም كي تسناخل خلو بتزال متسي أجار كاي سناخل ما نياتو من قدوات أي تريني خا يعني تتزيرين أجار كقوع زايك لانيا سلذي نتا تصبي وابرهان دما ديناموت كي جبر خلو نتا نصبي برهان نتا نصبي رست أملاخ جينا ديناموت كي رخبا خلو لومي نجزي أبير أملاخكم كبر هابو نجزي أبير أملاخكم قربوه نجزي أبير أملاخكم فلتوه نزيد ما معلتي نقرب معلتي برهان لكم مو ببرهان تمالالو سوي بلا انت زي سمعهم قنا بسر تعبيدكم نفسي بحبو كتبكيا اتمغواسا እግዚአብሔር ተማሪኹ እሞ አዒንተይ መሪር በخيات ይበخيا ንብዓት ድማ ዘርባሕባሕ ይብላ ኣለዋ ይብል ኤርምያስ ስለ ህዝቡ ስለ እስራኤላውያን ብዙሕ እግዚአብሔር ዝተዛረቦ ምስማዕ ስለ ዘአበዩ ዓቢ በخيات ይበخيو ብዙሕ ሕሰም ከ በጽሕዎ
እቲ እግዚኣብሔር ዝበሎ እንተነገሮም ሲ ንዑ ድማ ኣዝዩ ዘሰክሕ መግረፍትን መቕፃዕትን ይቐፅዕዎ ነበሩ ተማሕዋቱ ስሊኦም ግን መብካይ ኣየቋረፀን እንታይ ገደሰና ይበለን ምክንያቱ እታ ዝፅበይዋ ዘለዉ ብርሃን ክትፅልምት እያ ክስእንዋ እዮም ኣይከኣትውዋን እዮም ነታ ግዝያዊት ዘይኮነት ተዘለኣለማዊት ምእንቲ ክረኽቡ ከዳልዮም ክፀንሑ ይበኽየሎም ነበረ ኣብ ሕጂ እውን ኤርምያስ ምዕራፍ 9 ፍቕዲ 1 ክሳብ 6 ንእሽተይ ከም ብባ ደስ ትብለኒ ነቶም ተወጊኦም ዝሞቱ ደቂ ጓል ህዝበይ ለይትን መዓልትን ክበክስ ርእሰይ ዕላማይ ኣዒንተይ ድማ ፈልፋሊ ንብዓት ኮይኑ እንተዝኸውን መን መሃበኒ ነይሩ ወየ ኩላቶም ሙትን ኣኼባ ጥልመትን ኮይኖም እዮም እሞ ኣብ በረኻ ማሕደር መንገደኛታት እንተዝህልወንስ ህዝበይ መሓደኩ ካብኦም እውን ምርሓቅኩ ነይረ ካብ እከይ ናብ እከይ ይሓልፉ ንዓይ ከዓ ኣይፈልጡንን እዮም እሞ ንልሳኖም ከም ቀስቶም ገይሮም ሓሶት ኩሉ ግዜ ሓሶት ይግትሩ ኣለዉ ንሓቂ ደኣ ኣይኮነን እምበር ኣብቲ ሃገርሲ ሓያላት እዮም ይብል እግዚኣብሔር ነብሲ ወከፍ ሓዉ ይጥብር ነብሲ ወከፍ ብፃይ ድማ እናሓመየ ይኸይድ ኣሎ እሞ ነፍሲ ወከፍ ካብ ብፃዩ ይጠንቀቕ ኣብ ሓውን ኣይተኣመን እቲ ሓደ ነቲ ሓደ ይዕሽዎ ሓቂ ከዓ ኣይዛረቡን ልሳነቶም ሓሶት ንምዝራብ የላምዱ እከይ ንምግባር እውን ይደኽሙ እትነብሩሉ ዘለኹም ማእኸል ጥበራ እዩ ብሰሪ ምጥባር ድማ ምፍላጠይ ኣበዩ ይብል እግዚኣብሔር ኣምላኽ ካብቲ ሕሰሞም ካብቲ መከረኦም ክመጾም ዝኽእል ወይ ዝወርዶም ዝነበረ መከራ ዝተላዕለሲ ኤርምያስ እንታይ ይብል ኣሎ ነቶም ተወጊኦም ዝሞቱ ደቂ ጓል ህዝበይ ለይትን መዓልትን ክበኽየሎምሲ ናብ እግዚኣብሔር ክጠርዓሎምሲ ርእሰይ ዕላማይ ዕንተይ ከዓ ፈልፋሊ ንብዓት ኮይኑ እንተዝኸውንሲ መን መሃበኒ ኢሉ እቲ ከምኡ ናብኡ ዘብፅሖም ዘሎ ከኣኒ ጥልመትን ሓሶትን ዓመፅን ኣምነን ንሕድሕዶም ኣብ ብፆቶም ይገብሩ ስለ ዝነበሩ እዩ ነስተውዕለሉ እሞ ጥልመትን ዓመፅን ሓምየትን ኣመን ኣብ መንጎኦም ኣምነን ንሕድሕዶም ንሓሶት ይግተሩ ይላማመድዎ ከምዚልኩም ሓስቡ ከምዚልኩም ክሰስዎ ንሃዋርያት ይኹን ንክርስቶስ ንሃዋርያ ጳውሎስ ብፍላይ ክቐትልዎ ኢሎም ክደልዩ ከለዉ ኮኒ ንስኹም ከምዚ ዘለኹም ብሓቂ ክትምርምርዎ ከምዚ ዘለኹም ጌርኩም ኣምፅዎ እሞ ንሕና መንገዲ ፀኒሕና ክንቀትሎ ኢና ከይቀተልናዮ እንጌራ ከይንበልዕ ተመሓሒልና ኢና ዝብልሉ ዝነበሩ እዋን ነዚ ዓመፅ እዚኦም ዘሳውሩ ነይሮም እቲ ጥልመትን እቲ ሓሶት ክስን ሓድሽ ነገር ኣብ ዓለም ዋላ ሓንቲ የለን ንሰብ ዝግደፍዎ እሞ ንክርስቶስ እንታይ ኢሎም እዮም ከሲሶሞ እሱ ሓለቓ ኣጋንንቲ እዩ ንሱ ሰዓር ሰንበት እዩ ንሱ ንኣምላኽ ኣቦይ ኢልዎ ብሓቂ ኣቦይ ክብሎሲ ወዲ ኣምላኽ ምዃኑ ክንዲ ዝቕበሉ በዚ ጥራይ ክኸስዎ እሞ ክቐትልዎ ጥራይ ይደልዩ ነበሩ እቲ ቀንዲ መበገሲኦም ሱር ናይ ዝኩሉ ክስ ግን ቅንኢ ሕሱም ፅልኢ ሎሚ ናብዚ ምልስ ኢልና ክንሪኦም ከለና እዚ ንዓና ይምልከት እዚ ንዓና ይመስል ሎሚ ስለ ህዝብና ሎሚ ስለ ደቅና ሎሚ ስለ ብፆትና የሕዋትና ሓው ድበሃል ናትካ ወዲ ዲኻ ወዲ ኣቦኻ ጥራይ ኣይኮነን ብፃይካ ዝበሃል መን ኢሉ እቲ ኣይሁዳዊ ንክርስቶስ ምስ ሓተቶሲ ብምስላ ትሕያዋይ ሳምራዊ ገይሩ ክነግሮም ከሎ እዩ እቲ ብብርኣያ ስላሴ ዝተፈጥረ ሰብ ሓውኻ እዩ ኣብ ልዕሊ ሰብ
عمز حسود متلال كتقبر እግዚአብሔር አይፈጥወን ንዓኻ ድማ ጥፋት እዩ እዚ ክንፈልጦ ዘለና ንሰብ ንዕሙጦ ዘለና ይመስለና እምበር ንነብስና ናብ ጸልማት ንእትዋ ከም ዘለና ኣይንፈልጥን ሎሚ ርእስና ዕላማይ ይዕንትና ፈልፋሊ ንብዓት ኮይኑ እንተዝኸውን እሞለይትን መዓልትን እንጥንበኸየሎም ንህዝብናስ ምን መሃበና ኣብ ቅድሚ እግዚአብሔር ወፍትሕ ኸበና ኣብ ቅድሚ እግዚአብሔር ወምሕረት ከውርደልና ኣብ ቅድሚ እግዚአብሔር ወነቶም እዚ ብሓጢያቶም ዝሞቱ ዘለው ይኮነን ብሓጢያቶም ኣይኮነን ዝሞቱ ዘለው እኳ ዳ ነዚ ክንርኢን ክንሰምዕን ነዚ ሕማቕ ወረ ክንርኢን ክንሰምዕን ኮይኑና ዘለና ናትና ሓጢያት ከም ዝበዝሕ ክንርዳእና ይግብኦ እምበር እቶም ዝሓልፉ ዘለው ኣይርእይዎ ኣይሰምዕዎ ነዚ ናይ ስቃይ ዘበን ንሓልፎ ዘለና ለይትን መዓልትን موتن طفاتن هلقيتن امبر طعم زينا زي سمع زننا እዚ ንሕና ክንቅጻዕ ዝደለየና ነገር ኣሎ እግዚአብሔር እዞም አቡ ሕስ ሃገር አለና ዝመስለናውን ሎሚ እግዚአብሔር ይዛረበና ይዘሎ እዚኦም ዶ ካባኻትኩም ዝኸፈ ሓጢያት ዝገበሩ ይመስለኩም አይፋሉን ንስኹም ወንተ ዘይተነሳሕኩም ሲ ክትሞቱ ኢኹም በአንጻሩ ግን ኣብዚ እግዚአብሔር ዝቀመጠና ውሕስ ኮይና ንህውከትን መከራን ንኾይናትን በልዎም ንብል ዘለና ወይልና እግዚአብሔር አምላኽ ወይልና ህይወትና ነጥፋ አለና ሎሚ ከም ኤርሚያስ ኮይና ኣብ ቅድሚ እግዚአብሔር ለይትን መዓልትን ክንበኪ ፈልፋሊ ንብዓት እግዚአብሔር ከበና ንሱ ዝቅበሎ ንብዓት ክንበኪ ዳ ይግባአና እምበር ሎሚ ብጸልማት ኢና ዘለና በልዎም ጥራይ ኮይኑ ሓሳብና ኣጥፍእዎም ጥራይ ኮይኑ ሓሳብ ንሕና ኸ ዝያዳ ንጠፋ ኣለና ንሕና ኸ ዝያዳ ንበርስ ኣለና هلقت تساينو مدمدمتا تساينو نبخياتنا فايسل زغونه بتخكل بقدم እግዚአብሔር كمزي ارمياس كم نهميا كوينا بقدم እግዚአብሔር بدلناك አይበልናዩ አይለም እናየን እግዚአብሔር ኣብ ጸልማቲና ዘለና ኣብ ጸልማትካ ሞት ጥራይ ዘሎ ኣብ ጸልማት ሞት ዕንቅፋት ጥፍአት ጥራይ ዘሎ ናብቲ ኸዶ ኣይትበጽሕኒኻ ስለዚህ ንህዝበይ ናብታ زتدالوت اللهم برهان كي بصحوا من تزي برهان كله كي ظلمتت كلا دغدغ ظلمات نتغران كي يقولوا بخلو حجي نغزي ابير تجزؤ ويبل اتقال حزبي مطفئي بدنقت كمصنا يمو كل تخدني اب حمقشتي انففوي كمن حاده زود داغيركي حزني مرير بخيات بخي هذا ولادا عد ولادا كعرفه خلو كم يركي بخي من نحنا وحدات حزبي نحنا نطفئ زلنا حزبي نحنا كابانا موتن هلقيتن موصلتن نموال زيباري حزبي لو من نحنا خنبكي يقبعنا كل خنكدن يقبعنا حموش تخنكدن يقبعنا ኣብ ጸልማት ኢና ዘለና እሞ ቁሩብ መዓልቲ ብርሃን ኣለኩም እሞ ብብርሃን ተመላለሱ እዚ ብርሃን እዚ ኸዓ ናበይ ዘብጽሕ እዩ ናብቲ ክርስቶስ ዘለዎ ዘብጽሕ ምስ ክርስቶስ ከዓ እንታይ እዩ ዘሎ ሰላም እዩ ድምፂ ካብ ላዕሊ ምስ መጸስኒ ነጉዲ ኢሎም ምኽንያት ክፈጥሩ ጀሚሮም ገሊኦም ኣይኮነን ባዳ ملائكة تزاريب وينه قويتا قنتاي لوم إذا دمس زي من تهاتكم ينبر من تاي يكون نصوص فلطي نعاخاتكم قال أنت تركس لبكم قال أنت تنسحكم قال أنت تملسكم زخبركم هزبك زي أبير إزي في الصامية زخون زلولمون نعين نعخمني قال أنت تملسنا قال أنت تتعسنا قال لبنا أنت تسبري بخندز بزحو موت ناي عشالات رئي ناس لبنا قرب تركس انت بلي سلازي እግዚአብሔር አምላኽ نقرب معالتي برهان أما أخلكم الله ጸልማት ከይርክበኩም برهان كلكم تملالسوا منياتو تبصلمات زملالس نابز خدو አይፈልኒ
ብብርሃን ምምልላስና ንረጋገፀሉ ኸዓ ፍቕሪ ኣብ ኣሕዋትና ምስ ዝህልወና ጥራይ ፍቕሪ ምስ ኣሕዋትና ኣሕዋትና ድማ ኩሎም ደቂ ሰባት ንጸላእትኹም ኣፍቅሩ ዝብል ኣምላኽ እናሸንከርዎ እናወግእዎ ከለውሲ ወይ ኣቦይ ዝገብርዎ ኣይፈልጥን እዮም እሞ ክደፍሎም ንሕና ግን ጽልኢ ኣብ ውሽጥና በቒሉ ቅርሕንቲ ኣብ ውሽጥና በቒሉ ሰይጣን ዝዘራእዩ ንሕና ድማ የዕቢናዮ ኣይፋልን ኢልና ብዕሾሉ ከሎ ምሒና ክንድንድርብዮ ነቲ ጽልኢ ኾስኩስናዮ ከምቲ ነቢ ኤርምያስ ዝበሎ ንሓሶት ይለማመድዎ ዝብል ንሓሶት ንለማመዶ ኣለና ንረብሓና ንህይወትና ንጠቕምና ኸይንጥቀመሉ እዚ ምዕባለ ናይ ቴክኖሎጂ ማሕበራዊ መራኸብታት ድማ ንጥፍኣትና ኾይኑ ጸርፍን ሓሶትን ጠቐነን ባእስን እምበር ጥዑም ዜና ዘይነገሮ ሞትን ጥፍኣትን እምበር ካልእ ዘይነገሮ ስለዚ ሙስ ክርስቶስ ሕብረት ኣለና እንተበልኩም ኣብ ጸልማት እንተተመላለስና ንሱ ንሕሱ ኣለና ሓቂ እውን ኣባና ይትነብርን እያ ዘላ ኣብ ጽልእ እንተሊና ኣብ ጸልማት ኢና ዘለና ምስ ክርስቶስ ሕብረት የብልናን ንሕሱ ኣለና ይብለና ሐዋርያ ዮሐንስ ምዕራፍ 1 ስለዚ ሎሚ የዒንትና ፈልፋል ማይ ርእስና ዕላ ማይ ዓይንና ፈልፋል ንብዓት ኮይኑ ሞስሊ ህዝብና እንትንበክስ ምን መሃበና ሎሚ ናብ ቤት ኣምላኽ ዕልቕልቕ ክንብሎ እዩ ዝግባአና ሎሚ ኣብየት ክንብሎ እዩ ዝግባአና ብትክክል ይርዳእና እንተልዩ ትህልቀትና ትጥፍኣትና ሎሚ ኣብየት ኣብየት ኢልና ናብ እግዚኣብሔር ክንጠርዕ ዝግባአና ሰዓት ከሊ ተኸዲና ሓመኹሽቲ ተነፂፍና ንእግዚኣብሔር ክንልምኖ እግዚኣብሔርካ ሰማዕ እዩ ስለዚ ከም ኤርምያስ ከም ነህምያ ኮይና ሎሚ ስለ ህዝብና ክንልምን እግዚአብሔር አምላኽ ይደልየና ኣሎ ንቁሩብ መዓልቲ ብርሃን ኣለኩም እሞ በዚ ብርሃን ዝተመላለሱ ኣብዚ ብርሃን ዝልገቡ ኣብቲ ህይወት ዝብር ብርሃን ልገቡ እግዚአብሔር አምላኽ ስለቃሉ ተመስገነ ይኹን ኣብ ብርሃን ለጊብና ሎሚ ስለ ህዝብና ክንበኪ ነቲ ክገብር ዝኽእል ግበር ክንብሎ ስራሕ ክንብሎ ሰላም ካሃበና ብርሃን ካሃበና ጸልሚት الناس ነንሕድሕድና ድንግርግር ኮይኑ ሓደ ነቲ ሓደ ክቀትሎን ክቀዝፎን ከጥፎን ይርአሎ ስለዚህ ንርአ ዘለና እዩ ኣብ ጸልማት ስለ ዘለና እዩ ምክንያቱ እቲ ብጽልእ ዝነብር ኣብ ጸልማት ዝነብር ብምቅትታል ዝነብር ኣብ ጸልማት ስለ ዘሎ እዩ እግዚአብሔር አምላኽ መዋጽእ ትፍጠረልና ነቲ ዘህልቀና ዘሎ ህልቂት ንሱ ደው ከብሎ ይካአለ እሞ እግዚአብሔር አምላኽ መዓትካ ናብ ምሕረት ቁጥዓኻ ናብ ትዕግስቲ ምለሰልና ንሕና ድማ ናባኻ ዝንስሓ ኣብ ቅድሚኻ ዝነብዓ ይዒንታ ሃበና ክብርን ምስጋናና አምላኽ ይኹን ስለቃል አምላኽ ተመስገነ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ዙሪያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ በእጃ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌፋሲካና ጐይታ ጐይቶት ልዑ ክርስቶስ ፈጣሪ ምስጋና ይብጻሕኻ በሰማይ በምድሪ እምነትና ንእምነትና ባዕልኻ ርዳእና
ቃልና መንፈስ ካልብና ባርኩ ባይና ባርኩ ባይና ወሃበ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መድኃኔዓለም አድኅኖና ብዝሕሱቃሉ መድኃኔዓለም አድኅኖና ብዝሕሱቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሱቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሱቃሉ መድኃኔዓለም አድኅኖና ብዝሕሱቃሉ መድኃኔዓለም አድኅኖና ብዝሕሱቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሱቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሱቃሉ መድኃኔዓለም አድኅኖና ብዝሕሱቃሉ መድኃኔዓለም አድኅኖና ብዝሕሱቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሱቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሱቃሉ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔዓለም ለመድኃኔዓለም ይቀውሞ ለመድኃኔዓለም ለመድኃኔዓለም ይቀውሞ ለመድኃኔዓለም ለመድኃኔዓለም ይቀውሞ ለመድኃኔዓለም ለመድኃኔዓለም ይቀውሞ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ወሪዶ መስቀሉ ወሪዶ መስቀሉ
መስቀሉ አብርሃ ለኩሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ መስቀሉ አብርሃ ለኩሉ ራይ ክብርን ምስጋናን እግዚአብሔር አምላኽና ይኹን ከመይ ውዒልኩም ከመይ ቀኒኹም ቶም ኣብ ተፈላለየ ኩርናዓት ዓለም ኮንኩም ትከታተሉና ዘለኹም ሰላም እግዚአብሔር ንዓኻትኩም ይኹን እንኳዕ ድማ ኣብ ወርሓዊ በዓል መድሃኒ ዓለም ብድሓነ ሰላም ኣብፅሓና ደቀና ድማ ዝማሬ መላእኽቲ የስማዓልና ኣብ ትምህርቲ ውዒልክን ካብ ትምህርቲ ድማ ንመዝሙር ኢልክን እንዳተጓየኽን መፂኽን እግዚአብሔር ኣብ ቤቱ ይትከልክን ወድና ኣብየል ድማ ኣምላኽ ኣዕዚዙ ይባርካ ኣቦ ተስፎም ዲያቆን ክኸውን ተደለየ ኣይሰደካን ኢልዎ በስ ደድሕሪኡ ግደፈለይ ንዓይልዎ ኣምላኽ ባርካ ዝወደይ ኣብ ዓቢ በፂሓ ክንሪኤካ ድማ እግዚአብሔር ምስ ፀጉኡ የብዝሓልካ ኣቦና ኣቦ ተስፎም ቃለ ህይወት ተስማዓልና ከምቲ ተማሃርናዮ ስለ ህዝብና ስለ ሃገርና ስለ መናእሰይና ስለ ጎራብትና ናብ እግዚአብሔር ክንነብዕ እሞ እግዚአብሔር ድማ ንብዓና ተቐቢሉ ለውጢ ኸሪአና ሰላም ክህበና ምሕረቱ ክልእኸልና ድማ ከምቲ ዝተማሃርናዮ ክንነብር እግዚአብሔር ይሓግዘና ኣብ ምህልላ ኢና ቀኒና ሕጂ እውን እታ መደብና ብምህልላ ክንዓፅዋ ኢና ምህልላ ጌርና ጸሎት ክንፋኖ ኢና
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገሰ መስቀሉ ሀብተ ረድኤቱ ወትረ ይሃሉ ምስሌው ምስለ ኩልክሙ ህዝበ ክርስቲያን ለዓለመ ዓለም በእንተ ማርያም ሀረነ ክርስቶስ በእንተ ማርያም ሀረነ ክርስቶስ በእንተ ሚካኤል ሀረነ ክርስቶስ በእንተ ሚካኤል ሀረነ ክርስቶስ በእንተ ሚካኤል ሀረነ ክርስቶስ በእንተ ገብርኤል ሀረነ ክርስቶስ በእንተ ገብርኤል ሀረነ ክርስቶስ በእንተ ገብርኤል ሀረነ ክርስቶስ በእንተ ሩፋኤል ሀረነ ክርስቶስ
መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት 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 መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ማርያም ወልድኪ ሳይሎ ይቅር ሳሊለነ ማርያም ለለ ሰዓቶ ተግባረ ደዊው ለወልድኪ ንድፋ በከንቱ ኩሎ መዓልት ወኩሎ ሌሊተ ብዙኃት ዘገበርነ በእንተ ማርያም ከመሐሪሰ እግዚኦ አውርድ ምሕረትከ እግዚኦ አውርድ መዓተከ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርግ ነፍሳተ አግብርቲከ ወአእማዲከ ኩሎም እግዚኦ አይርግ ነፍሳ ወነንጠንዮ እግዚኦ ቀቦ ለጳጳስነ እግዚኦ ቀባ ለሀገሪትነ እግዚኦ ቀባ ለዛቲ ሀገር እግዚኦ ቀባ
መካነ ደብረ ሰላም መድኃኔዓለም ሰናይ ለክሙ ሰናይ ለክሙ ሰናይ ለክሙ ኦ አባግ አመርኤቱ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ቅዱስ እግዚአብሔር አምላኽና ምእታውና ናብዚ ሰላም ዝገበርካ ካብዚ መውፃእና ነናብ ቤትና ምእታውና ድማ ሰላም ግበረልና ከም ቃልካ ድማ ኩሉ ሰናይ ይኹነልና ትጎቢጥ ዘቕሎ ቅኒዕኻ እቲ ጸልሚት ዘሎ ብርሂኻ እቲ ኸፊኡ ዘሎ ጸቢቕካ ኩሉ ነገር እግዚአብሔር አምላኽና ቅንዓልና ንዓኻ ኩሉ ቀሊል እዩ ናባና ተጠሚትካ ቅኑዕ ስራሕ ሰናይ ግብሪ የብልናን እሞ ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ነቶም ማንካ ዘየልዓሉ ህፃናት ኣወዳት ኣዋልድ ኣይበልዑ ኣይሰተዩ ኣብ ዘይፈልጥዎ ሩባን እግዚአብሔር አምላኽና ህይወቶም ዝሓልፍ ዘሎ ደሞም ዝዛር ዘሎ ኣካሎም ዝጎድል ዘሎ ከምኡውን እቶም ህዝቢ ትግራይ ኣብ ጭንቂ ኣብ መከራ ዘለው ኩሉ እግዚአብሔር አምላኽና ዝኩሉ ንሪኦ ንሰምዖ ዘለና ውግእ ዝፈጠሮ እሞ ካብ ኩናት ሞት እምበር ህይወት የለን ብርሰት እምበር ህንፀት የለን ምፍልላይ እምበር ምትእኽኻብ የለን ክሳራ እምበር መኽሰብ የለን እሞ እግዚአብሔር አምላኽና ስለ ሰላም ክንዝምር ስለ ሰላም ክንጽልይ ስለ ሰላም ክንሰግድ ስለ ሰላም ክንነብዕ ስለ ሰላም ድማ ናባኻ ክንጠርዕ እግዚአብሔር አምላኽና ደለይቲ ሰላም ግበረና ደለይቲ ሰላም ውልድ አምላክ ጽውዕ የሞ ብፃን የምልክኣኻ እሞ እግዚአብሔር አምላኽና ኣብ ክንዲ ንኹይናት ዕንጨቲ ንውስኸሉ ንኽጠፍእ እግዚአብሔር አምላኽና ተጥፍኦ ድማ ስኻ ጥራሕኻ እሞ ዓለም ጸማም ኮይና ስቂላ እትርኢ ዘላ ስኻ ግና ኩሉ ኣለካ እሞ ስለ ኩሉ እግዚአብሔር አምላኽና ንዓና ከቢድና እዩ ዘሎ እሞ ንዓኻ ግና ኩሉ ቀሊል እሞ ንዓኻ ሓሊፍና ንህበካ ኣለና እዚ ሰሙን እዚ ምህልላ እግዚአብሔር አምላኽና ከምቲ እስራኤላውያን ባርነት ሸቕሊ ስቃይ ምስ በርትዖም ዝበሉ ዘእወዩ ዝጸለዩ እሞ እቶም ኣውያቶም ጸለቶም ሰሚዕኻ ምሳብ አብርሃምን ይስሐቅን ያዕቆብን ዝኣተኻዮ ኪዳን ዘኪርካ ሃለዋት እስራኤል ከም ዝፈለጥካ ለሙን እግዚአብሔር አምላኽና ሃለዋትና ፍለጥ ሃለዋትና ሃለዋት ጎረባብትና ሃለዋት ሃገርና ሃለዋት ህዝብና ሃለዋት ኩሉ ተኸባቢና ሃለዋት ኩሉ ዓለምና ፈሊጥካ እግዚአብሔር አምላኽና ንጉስ ሰላም ንስኻኻ እሞ ሰላም ካበና ሰላም ካይኮንና ንስኢና ታብካና ይኽበርና እዮም ነትናትካ ተዓቢናሉ ነትናንካ መን ከማይልናሉ ነትናትና ንኻልእ ንዕቕናሉ ነትናትካ ኣብ ክንዲ ንዓኻ ልዕል ነብለካ ንሕና መን ከማና ኢልና ኣነነት ገርናሉ መን ከማና ክንብል ተኾይና ግን ሕጂ ዝሓሰረ እዩ ኣብ ጭንቂ ኣብ መከራ ዝወደቐ ህዝቢ እዩ ዘለና እሞ እግዚአብሔር አምላኽና ሕጂ እውን ኩሉ ነገርና ንስኻ ዓርዮ ነቲ ትህበና ሰላም ድማ ከማይ ገርና ከም ንሕዞ ድማ ኣእምሮ ሃበና ናይ ሓደ ነገር ናይ ዝረኸብካዮ ይኮነን ከመይ ገርካ ከም ትሕዞን ተፈለጥካ እሞ ነይረና እዩ ሰኣን መሓዙ ስኢናዮ ሕጂ ድማ ትበና እግዚአብሔር አምላኽና
مستير كاتل لا يهبنا كم يجرنا خم نحزو كم يجرنا خم نبرلو كم يجرنا بخبري حجنا يخم من ملالس جابير أملخنا نسخارد عنا كلهم زعرفوا بنات من قص خاور السم كل وجن أكلهم قديلهم دمهم زار زلوا دما سبارهم تسجن قسلم زنن سقايو مقلل بيت سئنهم زلوا دما بيت كنهم زحت ولادي تعصفهم هيدك أنت في يوم زلوا دما إشابير أملخنا نبعت ولدنا درس بزعات صانات ولدهم كصبي زختم اللومو نصاناتنا دما السخابو السخاده السخا كله كن إشابير أملخنا أب هاجرنا نقرابتنا داس حزن ديكونس داس مرعى داس علل تاخسكل كسكل كتكل يأكل بلنا إشابير أملخنا يأكل بلنا إشابير أملخنا يأكل بلنا كم قال كهن نبر السخارد عنا أب سمايات نبر ربنا سكاي قدس من قصات مصافال أب سمايكم دم من نعلت انجرانا لما حبنا نحن نزبدلنا بدلكم زحدقنا لهم بدلنا أوسنا لكننا بفارنا نبر فتنا يتتونا نقصنا عيدا كبر نزل عالمنا كايما أمين أوزت يا مريم أنا قدس جبريل ملاك سلام سلام لكم ناخذك بسجاخون دنقلي خاد إيجابير توات قويتا سراوي سلام سبك عن السبرختي خفرك رسوم رقم تزكى جابير مساقي وفست الدس بالكحات يحنا خسر يلنا نفت ودخ يسكر سسمنتانا محلت لمن لنا أمين